ኣይጓደልን ልማዴ፣ እሰዋለሁ ለውዴ። ሆነ አልሆነ ነገሩ፣ እግዚአብሔር አለ በመንበሩ፣ ማደሪያው ላይ በዙፋኑ፣ በዙፋኑ ላይ በማደሪያው፣ ማደሪያው ላይ በመንበሩ፣ በመንበሩ ላይ አለ፣ አለ የሚሰማ የሚያይ አለ፣ አለ፣ አለ የሚሰማ የሚያይ፣ ኧረ አለ፣ አለ የሚረዳ የሚያይ፣ አለ የሚፈውስ የሚያይ። ኣሎ ዝሪኤኒ ዝሰምዓኒ፣ ኣሎ ዝሰምዓኒ ዝሪኤኒ። ኧረ እዚ የሱስ እዚ ይርእየካ ይሰምዓካ እዩ። ኧረ እዚ የሱስ እዚ ኣሎ ኣብ ዝፋኑ። ሃሌሉያ። ኣታ ካታራ ባዳና ሞሳ። የሱስ፣ ናትካ ምዃንና ዕድለኛታት ኢና። ናትካ ምዃንና ዕድለኛታት ኢና። ኤሌ ካታ ባዲያና ሞሳ፣ ኤሌ ቬደኔ ሞሳ፣ ኣላ ባዲያና ሞሳ። ኣታ ዕድለኛ ህዝቢ፣ ዕልልታ፣ ሃሌሉያ፣ ዕልልታ፣ ዕልልታ፣ ሃሌሉያ። ይነቕነቕ፣ ናብ ዝፋኑ ይብጻሕ። ዕልልታ፣ ዕልልታ፣ ፊስካ ዋላ ይግብኦ እዩ። ሃሌሉያ፣ ይግብኦ እዩ። ዕልልታ፣ ዕልልታ። ኤሌ ደደደ ሞሳ፣ ካታ፣ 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 ራቦዲያ። ሃሌሉያ። ሁሉ ደህና ነው፣ ጌታ ተሎ። ሁሉ ደህና፣ ደህና ነው። የሱስ ክርስቶስ ጎይታ እዩ። ሃሌሉያ። ኣላቫዲያ ሃና ሞሳ፣ ቲካንታራቫዲያ ናሞሳ። ናይ ሃገረይ ጉዳይ በሎ እስኪ ጥቓኻ ዘሎ። ሰላም ይበሎ፣ ደሓን ይበሎ። ደሓን እዩ፣ ደሓን እዩ በሎ ጥቓኻ ዘሎ። ናይ ኣያ ካታ ካታ ንገሮ፣ ሃሌሉያ። ኩሉ ደሓን እዩ፣ ሃሌሉያ። ኩሉ ሰላም እዩ። ኣብቲ ግዜኡ ግን፣ ሃሌሉያ። ኢሊ ቫዳና ሞሳ፣ ብኽብሪ ክንወጽእ ኢና፣ ሃሌሉያ። ኣብቲ ኣምላኽ ዝረኣዮ፣ ኣብቲ ናቱ ሰዓት ግን፣ ሃሌሉያ። ፍትሒ ካብ ሰማይ ካብ ላዕሊ ክወጽእ እዩ፣ ሃሌሉያ። ሃሌሉያ። ሃሌሉያ፣ ክብር ላንተ ብቻ፣ ምስጋና ንዓኻ ጥራይ፣ ኣምልኾ ንዓኻ ጥራይ፣ ውዳሴ ንዓኻ ጥራይ። ንስኻ ንበይንኻ ክበር፣ ክብር ላንተ ብቻ፣ ምስጋና ንዓኻ ጥራይ፣ እልልታ ንዓኻ ጥራይ፣ ኣምልኾ ንዓኻ ጥራይ፣ ውዳሴ ንዓኻ ጥራይ፣ ኣምልኾ ንዓኻ ጥራይ፣ ኣብ ዙፋንካ ይዕረግ ንዓኻ ጥራይ፣ እልልታ ንዓኻ ጥራይ፣ ኣምልኾ ንዓኻ ጥራይ። ይግባኣካ እግዚኣብሔር፣ ይግባኣካ እግዚኣብሔር፣ ይግባኣካ እግዚኣብሔር፣ ይግባኣካ እግዚኣብሔር። ኣምልኾ ንዓኻ ጥራይ፣ ክብረይ ንዓኻ ጥራይ ይኹን። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር፣ እግዚኣብሔር ላክራቦስ ሄካያላቦሽ፣ ኣያክራቦስ ሄካያላቦስ፣ ኢባሳካቱራባኔራማስ። ሃሌሉያ፣ ሃሌሉያ። ራካቱራባሽ፣ ሼባባባሳካቱራቦሽ። ብላግጺ ፍኒና መንፈሰይ ተሰይሩ፣ መኻን ብምዃነይ ዝናብራይ መሪሩ፣ ኣብዚ ክቡር ቤትካ ዝለመንክዎ ጸሎት ፍረ ኣውሂቡኒ ብዘገርም ቅጽበት። ብሓዘን ብጓሂ ዝነበረ ንብዓተይ ሕጂ ካብ ብዝሒ ሓጎስ ይፈስስ ካብ ዓይነይ። መን ምዃንካ ርኢ ተደነቐት ልበይ፣ ኤልሻዳይ ምዃንካ ጥዒማቶ ነብሰይ፣ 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 ኤልሻዳይ ምዃንካ ጥዒማቶ ነብሰይ። ሃሌሉያ። ሃሌሉያ። ብላዕቲ በኒና መንፈሰይ ተሰይሩ መኻን ምዃነ ዝናብራይ መሪሩ ኣብዚ ክቡር ቤትካ ዝለመንክዎ ጸሎት ፍረ ኣውሂቡኒ ብዘገርም ቅጽበት። ብሓዘን ብጓሂ ዝነበረ ንብዓተይ ሕጂ ካብ ብዝሒ ሓጎስ ይፈስስ ካብ ዓይነይ። መን ምዃንካ ርእየ ተደነቐት ልበይ፣ ኤልሻዳይ ምዃንካ ጥዒማቶ ልበይ፣ ኤልሻዳይ ምዃንካ ጥዒማቶ ልበይ። ይሓዊ ድኾን ኢለ ገንዘበይ ወዳእኩ ኣሎ ናብ ዝተባህለ ናብ ኩሉ ናኸድኩ ደመይ ናፈሰሰ ሓይልኻ ኣሚነ ክዳንካ ተንክየ ካብ ቁስለይ ድሒነ። ብሓዘን ብጓሂ ዝነበረ ንብዓተይ ሕጂ ካብ ብዝሒ ሓጎስ ይፈስስ ካብ ዓይነይ። መን ምዃንካ ርእየ ተደነቐት ነብሰይ፣ ኤልሻዳይ ምዃንካ ጥዒማቶ ነብሰይ፣ ኤልሻዳይ ምዃንካ ጥዒማቶ ነብሰይ፣ ኤልሻዳይ ምዃንካ ጥዒማቶ ነብሰይ፣ ኤልሻዳይ ምዃንካ ጥዒማቶ ነብሰይ። ሃሌሉያ! ዕልልታ ሃብዎ ንእግዚኣብሔር። ኣብ ርእሲ ጸበባይ ሽግር ገጢሙኒ መበለት ምዃነይ ሓደ ወዲ ሞይቱኒ። ሓዘነይ ፈሊጥካ ሬሳይ ኣተንሳእካ ንሕዝንቲ ነብሰይ ብሓጎስ ፈንጫሕካ። ኣብ ርእሲ ጸበባይ ሽግር ገጢሙኒ ሓደ ወዲ ሞይቱኒ። ሓዘነይ ፈሊጥካ ሬሳይ ኣተንሳእካ ንሕዝንቲ ነብሰይ ብሓጎስ ፈንጫሕካ። ብሓዘን ብጓሂ ዝነበረ ንብዓተይ ሕጂ ካብ ብዝሒ ሓጎስ ይፈስስ ካብ ዓይነይ። መን ምዃንካ ርእየ ተደነቐት ነብሰይ፣ ኤልሻዳይ ምዃንካ ጥዒማቶ ነብሰይ፣ ኤልሻዳይ ምዃንካ ጥዒማቶ ነብሰይ፣ ኤልሻዳይ ምዃንካ ጥዒማቶ ነብሰይ፣ ኣዶናይ ምዃንካ ጥዒማቶ ነብሰይ፣ ኣምላኸይ ምዃንካ ጥዒማቶ ነብሰይ፣ ኤልሻዳይ ምዃንካ ጥዒማቶ ነብሰይ። ዓይኒ ከም ትሪኦ ኣይፈረድካኒ፣ ኣይበየንካን። ፍሉይ ወሪኻ እግዚኣብሔር፣ ከም ሰብ ኣይኮንካ፣ ከም ሰብ ኣይኮንካ። ዓይንኻ ትርእዮ ኣይበየንካን፣ እዝንኻ ሰምዓቶ ኣይበየንካን። ፍሉይ ባህሪኻ እግዚኣብሔር፣ ከም ሰብ ኣይኮንካን፣ ከም ሰብ ኣይኮንካን፣ ከም ሰብ ኣይኮንካን፣ ከም ሰብ ኣይኮንካን። ብኹነታታ ኣይትግመትን፣ ብኹነታታ ኣይትግመትን። ዓቢ ኢኻ፣ ዓቢ ኢኻ፣ ዓቢ ካብቲ ንግምቶ ንላዕሊ። ዓቢ ኢኻ፣ ዓቢ ኢኻ፣ ዓቢ ካብቲ ንግምቶ ንላዕሊ። ክንደይ ክንብሎ ዝሓለፍናዮ፣ ክንደይ ክንብሎ ዘሳገርካና፣ ክንደይ ክንብሎ ዝሓለፍናዮ፣ ክንደይ ክንብሎ ዘሳገርካና። ትማል ዓቢ፣ ሎሚ ዓቢ፣ ንዘለኣለም ንስኻ ዓቢ። ተነጊሩ ኣይውዳእን፣ ብቓላት ኣፍና ኣይብጻሕን። ዓቢ ኢኻ፣ ዓቢ ኢኻ፣ ዓቢ ካብቲ ንግምቶ ንላዕሊ። ዓቢ ኢኻ፣ ዓቢ ኢኻ፣ ዓቢ ካብቲ ንግምቶ። ትማል ዓቢ፣ ሎሚ ዓቢ፣ ንዘለኣለም ንስኻ ዓቢ። ተነጊሩ ኣይውዳእን፣ ብቓላት ኣፍና ኣይግለጽን። ዓቢ ኢኻ፣ ዓቢ ኢኻ፣ ዓቢ ካብቲ ንግምቶ። ዓቢ ኢኻ፣ ዓቢ ኢኻ፣ ዓቢ ካብቲ ንግምቶ። ሃሌሉያ። ለዋቱ ካብ ህይወት ይበልጽ፣ ኩልግዜ ይርሕርሕ፣ ንዝተበጀወ ህዝቢ ብምሕረት ይመልስ። ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን። ለዋቱ ካብ ህይወት ይበልጽ፣ ኩልግዜ ይርሕርሕ፣ ንዝተበጀወ ህዝቢ ብምሕረት ይመልስ። ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን። ብሓጎስ ክገዛእካ ከምልኸካ፣ ጎይታዬን ኣምላኸይን ንስኻ ኢኻ። ብዘይ ንስኻ መን ኣለኒ ዝጓስየኒ? ኣብ ዝዓርፈሉ ማይ ህይወት ዝመርሓኒ። ብዘይ ንስኻ መን ኣሎኒ ዝጓስየኒ? ኣብ ዝዓርፈሉ ማይ ህይወት ዝመርሓኒ። ብዘይ ንስኻ መን ኣሎኒ ዝጓስየኒ? ኣብ ዝዓርፈሉ ማይ ህይወት ዝመርሓኒ። ብሓጎስ ክግዛእካ ከምልኸካ፣ ጎይታዬን ኣምላኸይን ንስኻ ኢኻ። ብዘይ ንስኻ መን ኣሎኒ ዝጓስየኒ? ናብ ዝዓርፈሉ ማይ ህይወት ዝመርሓኒ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። በልቤ ውስጥ የእግዚአብሔርስ ፍቅር አሳዳጊነቱ አባትነቱ ከሕይወቴ ጭምር። ይሄ እንኳን ብርሃን ቢገልጽልኝ ውስጤን ቢገልጸው እንደ እግዚአብሔር ያለ የለም ብዬ እንደ እግዚአብሔር ያለ አቤት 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 ቢፈለግ ዘላለም አቤት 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 እንደ እርሱ የለም አቤት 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 ቢፈለግ ዘላለም አቤት አቤት አቤት። ዝም ብዬ ሳስብ ሳሰላስለው እግዚአብሔር እንዴት ድንቅ ነው፣ እንዴት ድንቅ ነው፣ እንዴት ድንቅ ነው። ምሕረቱን አስቤ አቤት ፍቅሩ አለልካ ፍቅሩን አስቤ አቤት ባርኮት አለልካ አለልካ። ኧረ እንዴት አመስግኔው ልርካ፣ ኧረ እንዴት አመስግኔው ልርካ፣ እንዴት አመስግኔው ልርካ፣ ኧረ እንዴት አመስግኔው ልርካ። እንደ እግዚአብሔር ያለ አቤት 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 ቢፈለግ ዘላለም አቤት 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 እንደ እርሱ የለም አቤት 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 ቢፈለግ ዘላለም አቤት አቤት አቤት። ሃሌሉያ። ሽብሸባ፣ ሕጂ ድማ ሽብሸባ ጥራይ ኣምላኽ ዘለዎ። ሃሌሉያ፣ ሃሌሉያ። ሞገስ የጠገበ ክብር የተረፈው ምስጋና አምልኮ ገንዘቡ የሆነው እሱማ የኔ ጌታ ነው፣ እሱማ የኔ ጌታ ነው። ሞገስ የጠገበ ክብር የተረፈው ምስጋና አምልኮ ገንዘቡ የሆነው እሱማ የኔ ጌታ ነው፣ እሱማ የኔ ጌታ ነው። ሰማይ ምድሩ የተገረመበት ለውበቱ የተነገረለት እሱማ የኔ ጌታ ነው፣ እሱማ የኔ። ሰማይ ምድሩ የተገረመበት ለውበቱ የተነገረለት እሱማ የኔ ጌታ ነው፣ እሱማ የኔ ጌታ ነው። የጌታዎች ጌታ፣ የኃያላን ጌታ፣ የነገሥታት ጌታ፣ የመሪዎች ጌታ፣ የአለቆች ጌታ፣ የብርቱዎች ጌታ፣ የኃያላን ጌታ፣ የብርቱዎች ጌታ፣ የመሪዎች ጌታ እግዚአብሔር፣ እግዚአብሔር የኔ አምላክ ነው እሱማ። እግዚአብሔር፣ እግዚአብሔር የኔ አምላክ ነው እሱማ። እግዚአብሔር የኔ አምላክ ነው እሱማ። የኔ አምላክ ነው እሱማ። ቀልጥመይ ሓሊፉ መንገደይ መንጊዱ ስርሐይ ሰሪሕዎ ብዘገርም ድሉ ንዕኡ ኩሉ ቀሊል የለን ዘገድቦ ድላዩ ከይገብር ከካሊ ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን እዩ ኩሉ ኢሉ እዩ ዘሎ። ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን እዩ ኩሉ ኢሉ፣ ኩሉ ኢሉ እዩ ዘሎ። ኩሉ ኢሉ፣ ኩሉ ኢሉ እዩ ዘሎ። ኩሉ ኢሉ፣ ኩሉ ኢሉ እዩ ዘሎ። ንእግዚኣብሔር እንታይ ይሰኣኖ? መገዲ ኣለዎ፣ መገዲ ኣለዎ፣ መገዲ ኣለዎ። ኣብ ማእከል ባሕሪ መገዲ ኣለዎ፣ ኣብ ልዕሊ ማያት መንገዲ ኣለዎ፣ ኣብ ሰዓት ማዕጾ መንገዲ ኣለዎ፣ ኣብ ዝተሸገረ መንገዲ ኣለዎ። ኩሉ ግዜ ታሪኽ ምስራሕ ልማድካ እዩ። ኩሉ ግዜ ኩሉ ግዜ ታምር ምግባር ልማድካዩ። ከም ናይ ትማሊ፣ ከም ናይ ትማሊ ታሪኽ ምስራሕ ልማድካዮ ሎሚ። ከም ናይ ትማሊ፣ ከም ናይ ትማሊ ታምር ምግባር ንስኻ ኢኻ ኣብ ጸልማት፣ ንስኻ ኢኻ እቲ ለይቲ ዘውግዕ፣ ንስኻ ኢኻ ከሰስ ዘይብላ ሽርካ፣ ንስኻ ኢኻ ሞጊስካ ዝረታዕካ፣ ንስኻ ኢኻ ብጽድቂ ፈሪድካለይ፣ ንስኻ ኢኻ ደበኽ ዝበልካ ስለይ፣ ንስኻ ኢኻ ብፍቅሪ ተዛረብከይ፣ ንስኻ ኢኻ እሽነፍ፣ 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 እሽነፍ። ንስኻ ኢኻ ተመሊሱ ከይትንስእ፣ ንስኻ ኢኻ ሕዋን ጸላእተይ ስዒርካ፣ ንስኻ ኢኻ ሰልፉ በቲንካዮ፣ ንስኻ ኢኻ ዕድል ፈሊጥካዮ። ከይገብር ንፍቓዱ፣ ንስኻ ኢኻ ዓጺኻዮ መንገዱ፣ ንስኻ ኢኻ ኣፍሪሱ ንሓሳቡ። ንቓልካ ተጊህካ፣ ንቓልካ ተጊህካ፣ ንቓልካ ተጊህካ፣ ንቓልካ ተጊህካ፣ ንቓልካ ተጊህካ። ንስኻ ኢኻ ተመሊሱ ከይትንስእ፣ ንስኻ ኢኻ እዎ ጸላእተይ ስዒርካ፣ ንስኻ ኢኻ ሰልፉ በቲንካዮ፣ ንስኻ ኢኻ ዕድል ፈሊጥካዮ፣ ንስኻ ኢኻ ከይገብር ንፍቓዱ፣ ንስኻ ኢኻ ዓጺኻዮ መንገዱ፣ ንስኻ ኢኻ ኣፍሪስካ ንሓሳቡ፣ ንስኻ ኢኻ ንቓልካ ተጊህካሉ፣ ንቓልካ ተጊህካሉ፣ ንቓልካ ተጊህካሉ፣ ንቓልካ ተጊህካሉ፣ ንቓልካ ተጊህካሉ። ምልኡና፣ ምልኡና፣ ምልኡና። ከም ዝበለ፣ ከም ዝበለ፣ ምልኡና፣ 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 ምልኡና። ከልጅ በላይ፣ ከልጅ በላይ፣ ምልኡና። በአባቴ ቤት በሰማዩ ስፍራ መንቀፈቴ ከቅዱሳን ጋራ መዘመር ከዚህ በላይ ምን አለ? ምን አለ? ምን አለ? ምን አለ? ምልኡና፣ ምልኡና፣ ምልኡና። ምልኡና፣ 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 ምልኡና። ከልጅ በላይ፣ ከልጅ በላይ፣ ምልኡና። በአባቴ ቤት በሰማዩ ስፍራ መቀመጤ ከቅዱሳን ጋር መዘመሬ ከዚህ በላይ ምን አለ? ምን አለ? ምን አለ? ምን አለ? ምን አለ? የጌታዎች ጌታ፣ የመሪዎች ጌታ፣ የኃያላን ጌታ፣ የአለቆች ጌታ፣ የነገሥታት ጌታ፣ የመሪዎች ጌታ፣ እግዚአብሔር፣ እግዚአብሔር የኔ አምላክ ነው እሱማ። እግዚአብሔር፣ እግዚአብሔር፣ እግዚአብሔር የኔ አምላክ ነው እሱማ። እግዚአብሔር የኔ አምላክ ነው እሱማ። የኔ አምላክ ነው እሱማ። እግዚአብሔር የኔ አምላክ ነው እሱማ። ሓንቲ ነገር ክነግረኩምሲ፣ ክብሪ ጎይታ ምስ ተቐበልካስ ከቢርካ ኢኻ። ብኣኻስ ከቢረ እየ። ካብ ክብሪ ንላዕሊስ እንታይ ትደልዩ? ብጎይታ ምዃንኩምስ ከቢርኩም ኢኹም ሓንሳብ። ክንደይ ኣለዉ ነዚኣ ዘይረኸብዋ ማለት እዩ። ደግሞ ተነሳ ልቤ እንደገና፣ ከየት እናነሳ ትዝ አለኝና፣ ትዝ አለኝና፣ አልቻልኩበትም ዝም ማለት፣ ምስጋናና ክብር ይሁንለት፣ ይሁንለት። አምልኮዬን ይዤ አደባባይ ልውጣ፣ ያኮራኛል እንጂ አላፍርም በጌታ። የረዳኝ ያገዘኝ፣ የረዳኝ ነሳይ ተዛለልና ተዛለልና ኣልቻልኩበትም ዝም ማለት ምስጋናና ክብር ይሆንለት ኣምልኮ ይዤ ኣደባባይ ልውጣ ያኮራኛል እንጂ ኣይሓፍርን ጎይታ የረዳኝ ያገዘኝ የረዳኝ ያገዘኝ የረዳኝ ያገዘኝ ህይወት ሲከፋ ይኮን ኣባቴ ፊት ሳሸበሽብ ውርደት መስሎ ክብሪ መጣሌ በርሶ አይደል ወይ በህይወት ሰማይ ለዘራ ምድርን ለዘረጋ ላለና ለሚሆን አልፋና ኦሜጋ ከዚህ በላይ ገና ገና ከዚህ በላይ ገና ገና ከዚህ በላይ ገና ገና ከዚህ በላይ ገና ገና። ሃሌሉያ ሃሌሉያ እግዚኣብሔር። ክንደይ ይጥዕም ህላውነትካ ኣይምኖን እዩ ከቶ ምሳኻ። ክንደይ ይጥዕም ህላውነትካ ኣይምኖን እዩ ከቶ ምሳኻ። ጣዕሚ ናይ ህይወት ምሉእ ዕጋበት ንስኻ ኢኻ። ንዓኻ ሒዘ ካልእ ዝደልዮ የለን ብኣኻ። ጣዕሚ ናይ ህይወት ምሉእ ዕጋበት ንስኻ ኢኻ። ንዓኻ ሒዘ ሃሌሉያ ናባኻ ምጥማሲ ተስፋ ኣለዎ፣ ተስፋ ኣለዎ፣ ተስፋ ኣለዎ። ንዓኻ ምርኣይሲ ተስፋ ኣለዎ፣ ተስፋ ኣለዎ፣ ተስፋ ኣለዎ። ጎይታ ባርኩም፣ ተባረኹ። መሊሱ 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 ይጥዕመኒ ኣሎ ናብራ ምስ የሱስ። መሊሱ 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 ይጥዕመኒ ኣሎ ናብራ ምስ የሱስ። መሊሱ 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 ይጥዕመኒ ኣሎ ናብራ ምስ የሱስ። ይጥዕመኒ፣ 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 ይጥዕመኒ። መሊሱ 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 ይጥዕመኒ ኣሎ ናብራ ምስ የሱስ። መሊሱ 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 ይጥዕመኒ ኣሎ ናብራ ምስ የሱስ። ይጥዕመኒ፣ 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 ይጥዕመኒ። ክትቀርጸኒ ደሊኻ ክትሰርሓኒ ብዘይፈልጦ ጎደና መሪሕካኒ። ሰብ ይሓልፍ ብብዙሕ እዩ ዝፍተን ንምስጋና ኮይኑለይ ናተይ ነገር። ክትቀርጸኒ ደሊኻ ክትሰርሓኒ ብዘይፈልጦ ጎደና መሪሕካኒ። ሰብ ይሓልፍ ብብዙሕ እዩ ዝፍተን ንምስጋና ኮይኑለይ ናተይ ነገር። ሓሊፉ ኩሉ ተሓሊፉ መከራይ ኩሉ ተረሲዑ። ሓሊፉ ኩሉ ተሓሊፉ መከራይ ኩሉ ተረሲዑ። ተወዳዳሪ ስኢነልካ እምበር ተመሳሳሊ ስኢነልካ። ተወዳዳሪ ስኢነልካ እምበር ተመሳሳሊ ስኢነልካ እምበር ልዕሊ ኩሉ ኢየሱስ ክብሌ፣ ልዕሊ ኩሉ ኢየሱስ ክብሌ፣ ልዕሊ ማንም ኢየሱስ ክብሌ፣ ልዕሊ ማንም ኢየሱስ ክብሌ፣ ልዕሊ ኩሉ ኢየሱስ ክብሌ፣ ልዕሊ ኩሉ ኢየሱስ ክብሌ፣ ተወዳዳሪ ስኢነልካ እምበር ተመሳሳሊ ስኢነልካ እምበር ተወዳዳሪ ስኢነልካ እምበር ተመሳሳሊ ስኢነልካ እምበር ልዕሊ ማንም ልዕሊ ኩሉ ኢየሱስ ክብሌ፣ ልዕሊ ኩሉ ኢየሱስ ክብሌ፣ ልዕሊ ማንም ኢየሱስ ክብሌ፣ ልዕሊ ማንም ኢየሱስ ክብሌ። ኣንታ ኣይደለም ወይ ረዳቴ በጭንቅ ዘመን እረፍቴ በማያምር ቀን ውበት ድምቀቴ የደስታዬ ምንጭ ሆቴ። አንተ አይደለም ወይ ረዳቴ በጭንቅ ዘመን እረፍቴ በማያምር ቀን ውበት ድምቀቴ የደስታዬ ምንጭ ሆቴ። የለኝም ሌላ ነው የምለው ብዬ እንኳን የማነሳው ከሰው የደስታዬ ምንጩ ባለቤት ብቻህን ብቻህን ሳይበት ይሄ ነው ምለው። ተመስገን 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 ይገባ ተመስገን ይገባ ይግባዩ ተመስገን ይግባዩ ይግባዩ እልልታ ይግባዩ እልልታ ይግባዩ ወኻዕታ ይግባዩ እልልታ ይግባዩ እልልታ ይግባዩ እልልታ ንኢየሱሰይ እልልታ ንኢየሱሰይ ወኻዕታ ንጎይታዬ እልልታ ንጎይታዬ እልልታ ንጎይታዬ ጭብጨባ ንጎይታዬ ጭብጨባ። ሃሌሉያ። ክብሪ ንኣምላኽ፣ ፍቕሪ ኣምላኽ ኮፍ ክንብል ኢና። ተባረኹ። ኦ ጎይታ ተባረኽ፣ ተመስገን። ክብሪ ንኣምላኽ ይኹንና። ሓድሽ ዓመት እንኳዕ ኣብቅዓና። 2024 ብየሱስ ተሓሊና፣ ተረዲእና፣ ተደጊፍና፣ ካብ ምሕረቱ፣ ካብ ጸግኡ፣ ካብ ረድኤቱ፣ ካብ ፍቕሩ፣ ካብ ኪዳኑ፣ ካብ ኣባትነቱ ዝተላዕለ ሕዋስ ዘይብሉ ጎይታ ተባረኽ፣ ተመስገን። ኣቦ ክብሪ ውሰድ። እግዚኣብሔር ንባርኸካ ኣለና። እግዚኣብሔር ይባረኽ። ጎይታ ከምኡ እዩ። ምሕረቱ፣ ፍቕሩ፣ ሕያውነቱ፣ ለውሃቱ፣ ኣባትነቱ፣ ንሰብ ፍቕሩ። እግዚኣብሔር ይባረኽ። ጎይታ ከምኡ እዩ። ምስ እግዚኣብሔር ምንባር ጥዑም እዩ። ንምንታይ መሲልኩም? ኣምላኽ ከምዚ ዝብሎ ዘለኹ እዩ። ብሕያውነት ዝመልአ፣ ብለውሃት ዝመልአ፣ ብድንጋጽ ዝመልአ፣ ብፍቕሪ ዝቃጸል። ሕጂ ጥዕምቲ ናብራ ምስ እግዚኣብሔር ምንባር እያ። ክብሪ ንኣምላኽ ይኹኖ። ከምዚ ካልእ ዋላ ሓንቲ እሞ እንታይ እሞ ክንብል ኢና? ኣምላኽስ በቃ ጥዑም እዩ። እግዚኣብሔር ይባረኽ። ልዕሊ ጭድርታና እዩ። ልዕሊ በቃ ማለትና ኮይኑ ኢና ዓዕ ንብል። ካልእ ዋላ እንታይ እሞ ክነቕርበሉ ኢና? ክነቕርበሉ ንኽእል ነገር የለን። ኣምላኽ ከምኡ እዩ። እግዚኣብሔር ይባረኽ። ኣዝየ ዘፍቅረኩም ብጎይታ። ክብሪ ንኣምላኽና ይኹኖ። ምኽንያቱ ንኣምላኽ ክኽብሮ ዝድግፈኒ ሰብ ተረኺበ ናይ መጨረሻ ዓወት ንሱ እዩ። ናይ መጨረሻ ጥዑም ሰብ መን እዩ እንተልኩም፣ ንኣምላኽ ከተኽብሮ ዝድግፈካ እዩ። ስለዚ እግዚኣብሔር ይባረኽ። ናይ ሎማዓንቲ ትምህርትና ኸኣ ክብሪ ንኣምላኽ ይኹኖ። እዚ ወርሒ ብጣዕሚ ኣዝዩ ጽቡቕ ዝኾነ ግዜ ኢና ሓሊፍና። ጉባኤ ምድላው ዝብል ብብዙሕ መንገዲ እግዚኣብሔር ይባረኽ። ንሃዋርያ ኣነ ኣዝየ ዘፍቅሮ። ዋላ ሓንቲ ነገር ገይርለይ ኣይፈልጥን እዩ ንዓይ። ንኣምላኽ ከኽብሮ ግን ተረፍ ዘይብላ ገይሩ ስለ ዝሕዘኒ ብጣዕሚ እየ ዘፍቅሮ። ብገፋሕ መንገዲ ስለ ዘይሰደኒ። ንኣምላኽ ዘየኽብር ኩሉ ገፊሕ መንገዲ እዩ። ንኣምላኽ ተኽብር መንገዲ ግን እንታይ እያ? ቀጣን እያ። ዋላ እቲ ናይ ግዝረት ልቢ ክብድ ይበለኒ፣ ኣዝየ ዘፍቅሮ። ካብቲ ብጉላባ ኣይኮንኩን ዝዛረብ ዘለኹ። ዘበነይ ምሉእ ክትርእይዎ ኢኹም። ኩሉ ሻዕ ከፍቅሮ ኢኹም ክትርእዩኒ። ንምንታይ መሲልኩም? በታ ቀጣን መንገዲ እቶ ስለ ዝብለኒ። በታ ንኣምላኽ ተሐጉሶ እቶ ስለ ዝብል ኣዝየ ዝፈትዎ። ከማይ እንተኾንኩም ንኣምላኽ እስከ ክብሪ ሃብዎ። ፍቁራተይ፣ ገፊሕ መንገዲ ናብ ኣምላኽ ኣይወስደካን። ጸባብ እያ ንእግዚኣብሔር ተኽብሮ መንገዲ። ጸባብ እያ ንእግዚኣብሔር ተሐጉሶ መንገዲ። ጸባብ እያ፣ በቃ ቀጣን እያ። ኩሎም እዮም ከኣ ዝዳፍእዋ። ስለዚ እግዚኣብሔር ይባረኽ፣ ጎይታ ሰናይ እዩ። ኣምላኽ ብእኡ ገይሩ ነዚ ሓድሽ ዓመት 2025 ብጣዕሚ ብዙሕ መንገዲ ኣዳልዩና። ስለዚ ኣምላኽ ብእኡ ገይሩ ከዳልወኒ ከሎ ሓንቲ ቃል እዩ ጎይታ ሂብኒ ንዓይ። እንታይ ኢልኒ? ብድምፁ ማለት እዩ። ብፍቓደይ ዝግደስ ሰብኣይ ኩን ኢልኒ ንዓይ ንበርሀ። ብፍቓደይ ዝግደስ እንታይ ሰብኣይ ኩን። በቃ ንሱ ምሽ ብዙሕ ኣገልግሎት ኣገልግልኒ፣ ጎይታ ግን እዚኣ ጥራይ ሂብኒ። ስማዕ፣ ብፍቓደይ ዝግደስ ሰብኣይ ኩን ኢልኒ። ኣነ ኸኣ ኣገልግሎት ናባኹም ከም ትመጻኒ ስለ ዝፈለጥኩ፣ ነፍሲ ወከፍ ከም ግለሰብ፣ ከም ቤተሰብ፣ ከም ማሕበር ብፍቓድ ኣምላኽ እንግደስ ሰባት ክንከውን ኣለና ኢለ ኣብዛ ኣጀንዳይ ጽሒፈያ በታ ግዜ እቲኣ። ሕጂ ሎሚ ከምታ ንነብሰይ ዝበላ ኣነ ኸኣ ሒዘያ ዘለኹ ናባኹም ከኣ እንታይ ክገብራ እየ? ኣነ እስከ በሉ። ብፍቓድ ኣምላኽ ዝግደስ ሰብ እየ። ኣነ በሉ መሊስኩም። ሕጂ ኩሉ መዓሙቕ ይሰምዓኩም ዘሎ፣ ኩሉ ኣየር ይሰምዓኩም ዘሎ። ኣነ ብፍቓድ ኣምላኽ ዝግደስ ሰብ እየ እንተልካዮ፣ ፍቓዱ ኣባኻ ክገብር ሓይሊ የብሉ። ፍቓድ ሰይጣን ይኹን፣ ፍቓድ ስጋ ይኹን፣ ፍቓድ ማንም ኣካል ኣባኻ ኣውዲቑ ክሰርሓ ክእለት የብሉን። ምኽንያቱ ምላሽ ትቦ ኣለኻ። ኣነ ንፍቓድ ኣምላኽ ዝግደስ ሰብ እየ ምስ በልካዮ፣ ከመይ ገይሩ ክሰርሓ? ኣበይ ክሰርሓ? ስለዚ ከም ግለሰብ፣ ከም ቤተሰብ፣ ከም ማሕበር እንታይ እዩ ዘገድሰና? ኣብ 2025 ብፍቓድ ኣምላኽ ግዱሳት ምዃን። ምኽንያቱ ፍቓድ ኣምላኽ ክትገብር እግዚኣብሔር ቅድሚ ግብርኻ ኣብ ውሽጥኻ ዘሎ ተገዳስነት እዩ ዝርኢ። ኣነ ነዚ ብደገ ዘሎ እየ ዝርእዮ፣ ከም በርሀ ማለት እዩ፣ ከም ኣገልጋሊ። ኣብ ደገ እየ ዝርእየኩም ንኹልኹም፣ ኣብ ደገ ዘለኩም እየ፣ ብኡ እየ ክሕዝ ዝፍትን፣ ካብኡ እየ ክመዝነኩም ዝፍትን። ካብቲ ዘሎ ከምዚ እንዲ ዝብል ቃል ኣምላኽ፣ ከምዚ እንዲ ዝብል፣ ከመይ ጌርካ ከም ዝትፈሪ፣ ከመይ ጌርካ ከም ዝትዛረብ፣ ከምዚ፣ ከምኡ እየ ዝብል። እግዚኣብሔር ግን ኣብቲ ዝግበር ኣይኮነን ዝምልከት። ኣበይ ደኣ? ኣብ ውሽጢ ንፍቓዱ ዘላትካ ተገዳስነት። በይንኻ ኮለኻ ገዛኻ፣ ኣብ ዓራት ደቂስካ ኮለኻ ርእየካ፣ ከይወፈርካ። ኣብ ውሽጢ ክንዲ ምንታይ ኢኻ ንፍቓድ እግዚኣብሔር ግዱስ? ሓለፋ ርእስኻ ክንዲ ምንታይ ፍቓድ እግዚኣብሔር ዘገድሰካ? ንዓይ ሓለፋ በዓልቲ ቤተይን ደቀይን ክንዲ ምንታይ ፍቓድ ኣምላኽ የገድሰኒ? ኣብ ውሽጢ የርእየኒ እግዚኣብሔር። እሶም ስለ ዝኾኑ ቀዳሞት ሰባት ንዓይ። ኣምላኽ ንዕኦም ዘይሓልፎም እንተኾይኑ ፍቓዱ የገድሰኒ ማለት እዩ። ቃል ኣምላኽ ካባይ ንወዱ ንጓሉ እያ ትብል። ካብ ብየሱስ ብወዱ ብጓሉ ዝግደስ ሰብ ፍቓድ ኣምላኽ ገብራ ክእል ድዩ? ኣይገብራን እዩ። ካብ ብፍቓድ ኣምላኽ ብሰበይቱ ብሰብኣያ ትግደስ ፍቓድ ኣምላኽ ገብር ይኽእል ድዩ? እንተ ገበረ እውን ይጽይቖ እዩ። እግዚኣብሔር ከዓ ደስ ኣይብሎን እዩ። ስለዚ እግዚኣብሔር እንታይ እዩ ዝደሊ ዘሎ ብዛ ዓመት እዚ እንተልና ኣባና እዩ። ኣብ ካልእ ሰብ ኣይንኸይድን ኢና። ኣብዛ ሕብረትና ከም ግለሰብ፣ ከም ቤተሰብ፣ ከም ሕብረት ፍቓድ ኣምላኽ ዘገድሰና ሰባት። እግዚኣብሔር እኮ ክንገብር ኣይጽበን እዩ። ገባሪ ደኣ ኣብ ውሽጥና እዩ ተቐሚጡ ዘሎ። ገባሪ መን እዩ? ኣብ ውሽጥና ባዕሉ ኣሎ፣ ተቐሚጡ ኣሎ። በቲ ንሱ ዝገብሮ ነገር ክንግደስ ግን ይደሊ እዩ። እግዚኣብሔር ይባረኽ። ስለዚ ፍቁራት ኣሕዋተይ፣ እዚ እዩ። እንታይ ጥቕሙ ንፍቓድ ኣምላኽ ምግዳስካ? ኣብ ሮሜ ምዕራፍ 12 ጥቕሲ 2 ኣላትና። ፍቓድ ኣምላኽ እንታይ እዩ? ሰናይን ባህ ዘብልን ምሉእን እዩ። ንስኺ ንፍቓድ ኣምላኽ ክትግደሲ ኢኺ፣ ሰናይ ከኣ ክኾነልኪ። ኣሜን በሉ። ንስኻ ንፍቓድ ኣምላኽ ግደሰልካ እዩ፣ ክመልኣልካ እዩ። ንስኹም ንፍቓድ ኣምላኽ ክትግደሱ ኢኹም። ባህ ከኣ ክብለኩም እዩ 2025። ባህ እንዳበለካ ክትሓልፎ ኢኻ። ሕጂ ከባቢ ተውርየለይ ንዓይ። ኣገልጋሊ ከባቢ ይርእኒ። ከምዚ እኮ እዩ ዝበሃል ዘሎ ብሰሜን ይበሃል። ከምዚ እኮ እዩ ዝበሃል ዘሎ ብደቡብ ይበሃል። ከምዚ እኮ እዩ ዝበሃል ዘሎ ብምዕራብ ይበሃል። ዋላ ኣብ ኣየር ይበሃል፣ ዋላ ኣብ ጥልቂ ይበሃል፣ ብዘየገድስ። ፍቓድ ኣምላኽ ድዩ መንበሪኻ ዋላ ምድሪ እያ መንበሪትካ? ዝተባህለ ተኾይኑ ደኣ እሞ ምድራዊ ክትከውን ኣለካ፣ ብኡ ክትገጥማ። ሰማያዊ ክሳብ ዝኾንካ ምድሪ ዝበለት ትበል፣ ዘርኣየት ተርኢ፣ ዘስምዐት ተስምዕ። ንስኻ ዘገድሰካ ፍቓድ ኣምላኽ ኣብኣ ከመይ ትገብር ጥራይ እዩ። ሽዑ ፍቓድ ኣምላኽ ሰናይ እዩ ንዓኻ፣ ባህ ዘብል እዩ ንዓኻ፣ ሙሉእ እዩ ንዓኻ። ኣይጠራጠርን እየ በሎ። 2025 ጥርጥር ዝበሃል ኣባይ፣ ጥርጥር ፍቓድ ኣምላኽ ኣይኮነን። እዛ ዓመት እዚኣ ተራር ዓመት እያ። እሞ እንታይ ክትጠራጠሮ ደሊኻ ንየሱስ ስለ ተረረት ክትዋላወሎ? ዝጥርጠር ዘይኮነስ ክበሉ ፍቓዱ ኣባይ በሉ ሰናይ ባህ ዘብል ሙሉእ እዩ። ተኣምኖ ዲኻ ጎይታኻ ከምኣ ምዃኑ? በሉ፣ እዚ ብፍቓዱ ትግደሱ ዘለኹም ጎይታ ንሱ እዩ። ንዓኻ ሰናይ እዩ። ንዓኻ ባህ ዘብል እዩ። ንዓኻ ሙሉእ እዩ። ንሕና እዚ ዕጫ እዚ በፂሕና። ምድሪ ዳ ክትጭነቕ እያ ወይ? ብዙሕ ላዕልን ታሕትን ክትብል እያ፣ ክትተራተር እያ። ክብሪ ንኣምላኽና ይኹኖ። ስለዚ ፍቁራተይ፣ እዚ መወዳእታ ዘበን፣ ድሮ መወዳእታ ዝበሃል እኳ የለን። ኩሉ ግዜ ከምኡ እያ ምድሪ ስጋብ ትጠፍእ። ምስ ፍቓድ ኣምላኽ ኣንጻር ስለ ዝኾነት ማለት እዩ። እግዚኣብሔር ይባረኽ። ማቴዎስ 12:49። ካብዚ እኒ ቅልጥፍ ቅልጥፍ ኢለ ከንብብ እየ። ክብሪ ንኣምላኽና ይኹኖ። ኣዝየ ዘፍቅረኩም ከም ፍቓድ ኣምላኽ ብጣዕሚ እዩ ልበይ ሕጉስ። ማቴዎስ 12:49 50 እንታይ ኢሉ? ፍቓድ እቲ ኣብ ሰማያት ዘሎ ኣቦይ ዝገብር ዘበለ ኩሉ ንሱ ሓወይን ሓፍተይን ኣደይን እዩ ኢሉ ኢዱ ናብ ደቀ መዛሙርቱ ዘርጊሑ ኣደይን ኣሕዋተይንስ እነው በለ። ጎይታ ቅድሚ ፍቓድ ኣምላኽ ክንገብር ብፍቓድ ኣምላኽ ግዱሳት ክንከውን እዩ ዝደሊ። ምኽንያቱ ፍቓዱ ንምግባር መን ክድግፈና ስለ ዘለዎ። እግዚኣብሔር ይባረኽ። ስለዚ ፍቁራተይ እምበኣር እንታይ ንበል? ሕጂ 2025 ሰላም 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 ይብለካ ኣለኹ ኣነ። እዋ ሸውዓተ ሰላም ይብለካ ኣለኹ። ኣሜን እስከ በል ጽቡቕ ገርካ። እዋ ትማሊ ምሸት ንእሽቶ ክነግረኩም። ቅድሚ ትማሊ ምንቅጥቃጥ መፅዩ ኣይዓጀበኒ፣ ንፅሊ ነይረ። ትማሊ ምሸት ክጅምር ደልዩ በኢየሱስ ስም ስራሕካ ኣይኮነን ኣብዛ ገዛ ኮፍ ኢለ ኣለኹ። ምሉቕ ኢልካ ተኣለ፣ ተኣለ። ምንቅጥቃጥ ቁልቁል ኣፉ ክድፋ እዩ እስከ በሉ። ምንቅጥቃጥ መፂኡ ሎሚ ክንፈርስ ኢና። ዋ። ኣንታ እንታይ ኢኻ ትብል ዘለኻ? ድቅስ ሕደር እስከ በልዎ። ድቅስ ሕደር እስከ በልዎ። ሕጂ ኸ ደኣ ተንቀጥቂጡ እዚ ክንሃምም ማለት ድዩ? ከም በዓል ደቂ ቆራሕ ንታሕቲ ክንከይድ ንሕና። እሶም ጸረ ፍቓድ ኣምላኽ እዮም ነይሮም። ፍቓድ ኣምላኽ ዘየገድሶም ስለ ዝነበረ፣ ኣንጻር ስለ ዝነበሩ ምድሪ ተኸፊታ ውሒጣቶም። ንሕና ግን ፍቓድ ኣምላኽ ዘገድሰና ሰባት ስለ ዝኾንና እንታይ ኮይኑ የንቀጥቅጥ ኣሎ ኢና ንምርምር እምበር ነሽበድብደሉ መንገዲ የለን። ምን ኣገባ? ኣብዛ ምንቅጥቃጥ ዘለዋ ምድሪ በል፣ ፍቓድ ኣምላኽ ንዓይ ሰናይ እዩ። ፍቓድ ኣምላኽ ንዓይ ሙሉእ እዩ። ፍቓድ ኣምላኽ ንዓይ ባህ ዘብል እዩ። ዘየንቀጥቅጥ ከንቀጥቅጥ ምዃኑ እግዚኣብሔር ተዛሪቡ እዩ። ዘበን ካብኡ በፂሑ እዩ። እቲ ዘየንቀጥቅጥ ጸኒዑ ምእንቲ ክነብርሲ፣ እዚ ዘንቀጥቅጥ እንታይ ክገብር እዩ? ከንቀጥቅጥ እዩ፣ ንምልዋጥ እዩ ኸዓ ዘመልክት ዘሎ። እቲ እዋን ካብቲ ጫፍ በጺሕና ኢና። ምንቅጥቃጥ ምድሪ ክኸውን እዩ ኢሉ ኸዓ ቅድሚ ነዊሕ ዘበን እንታይ ገይሩ እዩ? ተዛሪቡ እዩ። ኣብ ዘንቀጥቅጥ ግን ንስኻ ባህ እንዳበለካ ክትነብር ኢኻ። ብሰናይ ክትነብር ኢኻ። ብምልኣት ክትነብር ኢኻ። እግዚኣብሔር ይባረኽ። ስለዚ ፍቁራተይ ፍርህን የበሎ። በቃ ብፍቓድ ኣምላኽ ክትግደስ ጥራይ እዩ ዘድሊ። እግዚኣብሔር ይባረኽ። እምበኣር ከምቲ ዝበልናዮ ኣምላኽና ምሉእ እዩ ንዓና። መንበሪና ኸዓ እግዚኣብሔር እዩ። ካብኡ ኢና ንነብር። ሓደ ነገር ግን ፍቓድ ኣምላኽ ዘገድሶ ሰብ ከመይ ይመስል? ፍቓድ ኣምላኽ ዘገድሶ ሰብ ቁጽሪ 1 ንኣምላኽን ንሰብን ካብ ምዕማጽ ርእሱ ይሕሉ። ዝኾነ ፍቓድ ኣምላኽ ዘገድሶ ሰብ ኣብ ኣምላኽን ኣብ ሰብን ዓመጽ ከየካይድ ርእሱ እንታይ ይገብራ እዩ? ይሕልዋ እዩ። ካልኣይ ፍቓድ ኣምላኽ ዘገድሶ ሰብ ብግሉን ብሕብረትን ናብ ክርስቶስ ይዓቢ። ምኽንያቱ ፍቓድ ኣምላኽ ብወዲ ኣምላኽ ጥራይ እዩ ዝፍጸም ወይ ዝግበር። ኣብ ክርስትና ብባህሪ ሰበይቲ ፍቓድ ኣምላኽ ኣይግበርን እዩ። ብባህሪ ሰብኣይ ፍቓድ ኣምላኽ ኣይግበርን እዩ። ኣቦ ኣይቅበሎን እዩ። ስለዚ ፍቓድ ኣምላኽ ዘገድሶ ሰብ ብግሉ ይኹን ምስ ሕብረት ናብ ክርስቶስ እዩ እንታይ ዝገብር? ዝዓቢ። ድሮ ኣብ ሕብረትና ኩሉ ግዜ ሃዋርያ ክሰብኽ ከሎ እምነት፣ ፍቕሪ፣ ሓቂ ዝበሃላ ብፍጹም እዩ ዘየቋርጸን። ንምንታይ መሲልኩም? ሓንቲ ጥቕሲ ኣላ፣ ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ እያ ትብል። ኣብ ሓድሽ ኪዳን መወዳእታ ለበል ናይ ቅድስና ናብ ክርስቶስ ምዕባይ እያ፣ ናብ ጎይታ ምዕባይ እያ። ሕጂ እዛ ናብ ክርስቶስ ንዕበ ትብል ዘላ ጥቕሲ መወዳእታ ለበል ናይ ቅድስና እያ። ካብ ስብከትና ከነዘናብላ ኣይንኽእልን ኢና። ብቐጥታ ኮነ ብተዘዋዋሪ ናበይ ኢና ንዓቢ እንተኢልና ናብ ጎይታ ኢና ንዓቢ። ናብ ጎይታ ኢኽን ትዓብያ እተን ኣንስቲ እስኽን። ናብ ጎይታ ኢኹም ትዓብዩ እስኹም። ናብ ጎይታ ኢኹም ትዓብዩ። ናብ ጎይታ ኢኹም ትዓብዩ። ናብ ጎይታ እንተዘይዓቢኻ እዚ ዘንቀጥቅጥ ከፍርሃካ ብግዲ እዩ። መምክን ዘንቀጥቅጥ ኣገልጋሊ ክመጽእ ክእል እዩ ሽዑ። ዘይዓበየ ዝጸንሐ። ጠፋእና ጠፋእና ብለካ። ኖ፣ ኣይንጠፍእን ኢና ክትብል እንተኾንካ ኣብ ክርስቶስ እንታይ ዝገበርካ ክትጸንሕ ኣለካ። ክብሪ ንኣምላኽና ይኹኖ። ሳልሳይ ፍቓድ ኣምላኽ ዘገድሶ ሰብ ብዝተዋህቦ ጸጋን ቦታን ብትግሃትን ብእሙንነትን ንኣምላኽ የገልግል። ብትግሃትን ብእሙንነትን ንኣምላኽ እንታይ ይገብሮ? የገልግሎ። በየን? ብዝተዋህቦ ጸጋ፣ ብዘይተዋህቦ ኣይኮነን። በቲ ካብ እግዚኣብሔር ዝኾነሉ ነገር እንታይ ይገብሮ? ንኣምላኽ የገልግሎ። ብትግሃት የገልግል፣ ብእሙንነት የገልግል። ምኽንያቱ እግዚኣብሔር እዩ እዚ ከተገልግሎ ዝደሊ ዘሎ። ንኣምላኽ ዝኣክል እየ ከገልግሎ፣ ዋዛ ኣይኮነን እግዚኣብሔር። ዕቤት ልዕልንኡ እንተርኢኻ፣ ስልጣኑ እንተርኢኻ፣ ኣሰራርዓ ናይ መንግስቱ እንተርኢኻ፣ ቀሊል ኣይኮነን። ንኣምላኽ ከተገልግሎ ከለኻ፣ ኣዚኻ በቲ ንሱ ዝሃበካ ጸጋን ቦታን እንታይ የድልየካ? ትግሃትን እሙንነትን የድልየካ። ክብሪ ንኣምላኽና ይኹኖ። ራብዓይ፣ ፍቓድ ኣምላኽ ዘገድሶ ሰብ ምስ ክርስቶስ መከራ ምጽጋብ ክብረቱ ይቖጽሮ። ራብዓይ፣ ፍቓድ ኣምላኽ ዘገድሶ ሰብ ምስ ጎይታና የሱስ መከራ ምጽጋብ ክብረቱ ይቖጽሮ። በቃ ክብረቱ እዩ። ኣብዚ ሕብረት ንዓይ መከራ ከተጽግቡኒ ከለኹም፣ ተጽግቡኒ ኢኹም እኮ ክንደይ ግዜ፣ ክብረት እየ ግን ዝቖጽሮ። ከበርኩ ከበርኩ እየ ዝብል። ግን ኣይትዛረቡን ኢኹም ንስኹም ከ ኩልኹም ፓስተረይ ፓስተረይ ኢኹም ትብሉ። ጎይታ ይባርኽኩም። እንተትገብሩላ ግን ጽቡቕ ነይሩ። ምስ ጎይታና የሱስ መከራ ምጽጋብ፣ ማርያም ንኣድኩኹም ነይረ፣ መፍቀርኩኹም። ትባዕ ምስ ጎይታ መከራ ጽገብ፣ መይመይ ኣይትበል። ሃዋርያት ስሉእ ሓሳር መከራ ክጸግቡ ብቑዓት ኮይኖም ስለ ዝተረኽቡ እንታይ እንዳኾኑ? እንዳተሓጎሱ። ምስ ጎሎ ብታ ምድሪ ምንም ሽግር ኣይኮነን ንዖም። ሓጎሶም እዩ፣ ናብ ክብሪ እዩ። ምኽንያቱ ምስኡ ሓሳር መከራ ተጸገብናስ ምስኡ ኸ እንታይ ክንገብር ኢና? ክንከብር ኢና። ሕጂ ፍቓድ ኣምላኽ ዘገድሰካ እንተኾይኑ ምስ ክርስቶስ መከራ ክትጸግብ ከለኻ እቲ መከራ ኣይትቖጽሮን ኢኻ፣ ኣይትዛረበሎን ኢኻ። ቅጽበት እታ ክብሪ እያ ትረኣየካ። ወረስኩ ወረስኩ ኢኻ ትብል። መከራ ዘጽግበካ ሓውካ ሽዑ ደፊእካ ኣይተውድቖን ኢኻ። በፍጹም፣ መሊስካ እምበር ትሽከሞ። ናብ ክብሪ ዘጸግዕ ሓው እንዳበልካ፣ ናብ ክብሪ ዘሰጋግር ሓው እንዳበልካ ተልዕሎ። እሱ ኸኣ ምስ ለበመ ሽዑ እግሪ እግርኻ ምስ ጎይታኻ መከራ ጸግበልካ ሽዑ። ከምዛ ዝሃርመካ ዘይነበረ፣ ዋይ ምሕረት እስከ ግበረለይ ኣነስ ዓሻ እየ ነይረ እንዳበለ። ኣብ ኣህዛብ ክንደይ እዮም ከምኡ ዝብሉኻ። ዳሕራይ ኣትቢዕካዮም እንተዘይኮይኑ ሕፍረት ዝስምዖም፣ ተትብዖም ግን። ስለዚ ሓደ ውሉድ ወይ ክርስትያን ምስ ክርስቶስ መከራ ክጸግብ ከሎ ፍቓድ ኣምላኽ ተገድሶ እንተኾይና ፍጹም ምጉርምራም ኣይስምዖን እዩ፣ ፍጹም ብዛዕባኡ ኣይምስክርን እዩ፣ ፍጹም ብዛዕባኡ ኣይዛረብን እዩ። እንታይ እዩ ዝገብር? ይድሰት፣ ክብሪ ይረኣዮ፣ ክብሪ እዩ ዝቖጽር። ሓምሻይ፣ ፍቓድ ኣምላኽ ዘገድሶ ሰብ ንህይወቱን ነገልግሎቱን ኣብ ግምት ዘእተወ ስጉምቲ ይስጉም። ብዝኾነ ይኹን ውሳኔታቱ፣ ብዝኾነ ይኹን ዝገብሮ፣ ንህይወቱን ነገልግሎቱን ኣብ ግምት ዘእተወ ስጉምቲ ይስጉም ወይ ይውስን። ኣብነት ኣብዚኣ ገለ ነገር ወሲደ ነይረ ብቐዳማይ። ንኣብነት ኣነ ንህይወተይን ነገልግሎተይን ኣብ ግምት ዘእተወ እንጌራ ክበልዕ እንተኾይነ፣ ሓደ ናይቲ እንጌራ ኣማጻጽኣ ንህይወተይን ነገልግሎተይን ኣብ ግምት ዘእተወ ድዩ ኢለ ይምርምር። ምኽንያቱ ብልዒ ካብ ፍቓድ ኣምላኽ ስለ ዘውጻካ፣ ካብ ንፍቓድ ኣምላኽ ክትግደስሲ ንእንጌራ ክትግደስ ስለ ዝገብረካ፣ ንምድራውነት ክትግደስ ስለ ዝገብረካ። ስለዚ ብፍቓድ ኣምላኽ ዝግደስ ሰብ ተኾይኑ፣ ሓምሻይ እንታይ እዩ ዝገብር? ኣማጻጽእኡ፣ ናይ በረኸቱ ኣማጻጽኣ፣ ናይ ገንዘብ ይኹን ናይ መርዓ ይኹን፣ መርዓ በረኸት እዩ ድሮ። ካልእ ከይትሓስብዎ፣ በረኸት ጥራይ መርዓ። ሰበይቲ በረኸት እያ፣ ህይወት ኣይኮነትን። ዋላ ውሉድ በረኸት እዩ። ናይ በረኸቱ ኣማጻጽኣ ሃዲኡ እንታይ ይገብር እዩ? ምስ ህይወቱን ምስ ኣገልግሎቱን የረኣእዮ፣ ይምርምር። ካልኣይ፣ የመሓድሮ፣ በቦትኡ የትሕዞ ነቲ ዝረኸቦ ካብ እግዚኣብሔር ወይ ነቲ ዝመጸሉ። ሳልሳይ፣ ይኣኽለኒ ይብል። ኣብ ምድሪ ይኣኽለኒ እንተዘይልካ ምንም ነገር ኣይኣኽለካን። ምንም ነገር ኣይኣኽለካን። ዋላ ሓንቲ ሰበይቲ ኣይትኣኽለካን እያ። ዋላ ሓደ ሰብኣይ ኣይኣኽለክን እዩ። ኣብቲ ዝኸፍአ ቦታ መጺአ ክዛረብ ስለ ዝደለኹ እዩ። ኣይኣኽለካን እዩ። ይኣኽለኒ ኢኻ ትብል። ብዝተዋህበካ ጸጋ ይኣኽለኒ ትብል። ሕጂ ኣነ ንሓተይ ኩሉ ግዜ ብዛዕባ ኣሰላልማኽን ኣኳሓሕላኽን ገለመለ ይዛረብ እየ። እንታይ ክብል ስለ ዝደሊ እየ? ይኣኽለኒ በላ ክብል ስለ ዝደሊ እየ። ንህይወትክን ነገልግሎትክን ኣብ ግምት ዘእተወ ይኹን። ዋላ ብባጀት ቀሊል ድዩ? እዛ ዘለናዮ እዋን ቀላል ድያ? ንሓደ ፉል ታይመር እስከ 15,000 ክፈሎ ኣብዛ ቸርች፣ ገዛ ክራይ ኣይትኸፍለሉን እየ። ስለዚ ሰብዚ ነዘን ገንዘብ እዚአን እንታይ ክገብረን ክኽእል ኣለዎ ምስ ተረኽበን? ሓደ ከመሓድረን ኣለዎ፣ መዓልኡ ክፈልጥ ኣለዎ። ሳልሳይ፣ ካልኣይ ይኣኽለኒ ክብል ኣለዎ። ከምኡ እንተዘይልኸ፣ ከምኡ እንተዘይሉ ኣኺልዎ ካብ ፍቓድ ኣምላኽ ወጻኢ ይኸውን። ፍቓድ ኣምላኽ ኣየገድሶን እዩ ሽዑ። ከመይ ገሩ? እቲ ዘይመልእ ይውሕጦ። ናብ ዘብሎ ይፈልጥን እዩ። በዚ ኸምዚ ማእለያ ዘይብሉ ህዝቢ ካብ ፍቓድ ኣምላኽ ወፂኡ። ኣነ ግን ናይዛ ሕብረት እያ ትግድሰኒ፣ ኣብዚኣ ስለ ዘገልግል ዘለኹ። ስለዚ ብፍቓድ ኣምላኽ ዝግደስ ሰብ ሓምሻይ ነጥቢ እንታይ እዩ ዝገብር? ንህይወቱን ነገልግሎቱን ኣብ ግምት ዘእተወ ስጉምቲ ይስጉም፣ የመሓድር፣ ይኣኽለኒ ይብል። ንመገላግልተይ ክፈቅድ እንተኾይነ፣ ኣነ ይኣኽለኒ ዘይብል እንተኾይነ ክፈቅድ ይኽእል ድዩ? ከመይ ገይረ ዝፈቅድ? ይኣኽለካ ድዩ? ዋላ በዝን በዝን ክበበለ ኣይኣኽለንን እዩ። ኣይኣኽለንን እዩ፣ ኣይኣኽለንን። ከመይ ገይሩ ዝኣኽለኒ? ኣቦና ግን ናይ ይኣኽለኒ ምባል መንፈስ ይሂብና። ንኻልኦት ዝብል እዩ። ኣገልግሎትና ማለት እኮ ካልእ ኣይኮነን፣ ህዝቢ ኣምላኽን ኣህዛብን ማለት እዩ። ስለዚ እምበኣር ፍቓድ ኣምላኽ ዘገድሶ ሰብ ንህይወቱን ነገልግሎቱን ኣብ ግምት ዘእተወ እንጌራ በልዕ፣ ንህይወቱን ነገልግሎቱን ኣብ ግምት ዘእተወ እቶት ይእቱ፣ ንህይወቱን ነገልግሎቱን ኣብ ግምት ዘእተወ ስጉምቲ ይስጉም፣ ንህይወቱን ነገልግሎቱን ኣብ ግምት ዘእተወ ምሕደራ የመሓድር። ሓንቲ ባኒ ኣይትጉሕፍን ኢኻ ከምኡ እንተኾንካ። ሓንቲ ባኒ ኣብ ሰብ ታራ ኣለዋ። ሓንቲ፣ እዛ ሓንቲ ንቕጽቲ ኣብ ሰብ ታራ ኣለዋ። ሰብ ኣባይ ታራ ዘይብላ ክትከውን ትኽእል እያ፣ ብክልተ ኩርምተይ ስለ ዝሕይኽ። ኣብ ካልእ ሰብ ግን ታራ ኣላታ። ጎይታ ከምኣ ኢልዎ። 12 መሶብ ምስ ኣልዓሉ ሓንቲ ርፍራፍ ከይትወድቕ ኩለን እንታይ ግበርወን? ኣልዕልወን። ኣማጻጽኣ ናይቲ እንጀራ ፈልጥ እዩ። ከመይ ገይሩ ከም ዘምጽኦ ፈልጦ እዩ። ንመን ክኸውን ከም ዝግብኦ ከዓ ፈልጥ እዩ። ዝደልይዎ ሰባት ከም ዘለዉ ርግጽ ይፈልጥ። እንታይ ክገብር እሞ ባሪኽዎ ዘየድሊ ተኾይኑ? እንታይ ክገብር ኣብዚሑ ኣሎ? ስለዚ ከምቲ ኣማጻጽኡ ካብ እግዚኣብሔር ኣቦ ዝኾነ ክድርበ የብሉን፣ ነቶም ዝደልይዎ ክኸውን ኣለዎ ማለት እዩ። ጸጋ እኮ እዩ እሱ ንባዕሉ። ጫማ ጸጋ፣ ክዳን ጸጋ፣ ገንዘብ ጸጋ፣ እኽሊ ጸጋ፣ ወርቂ ጸጋ፣ ብሩር ጸጋ እዩ። ህያብ ስለ ዝኾነ በረኸት እዩ። በዛ ኣምላኽ ከተኽብር ገልግል ትኽእል ኢኻ። መንግስቲ ከተስፍሕ ትኽእል ኢኻ። ግን ከም ዝብሎ ዘለኹ ጌርካ ትሒዝካዮ እዩ። ኣነ ሕጂ ዝኾነ ገንዘብ ኣይቅበልን እየ። ንህይወተይ ነገልግሎተይ ኣብ ግምት ዘእተወ ድዩ ኢለ ኮፍ ኢለ እየ ዝምርምር። ኣማጻጽኡ የገድሰኒ። ጎይታ ይባርኽኩም። ሻድሻይ፣ ፍቓድ ኣምላኽ ዘገድሶ ሰብ ንምጽኣት ጎይታና የሱስ ተዳልዩ ብጥንቃቐ ይጸንሕ። ዘገድሶ ሰብ ተኾይኑ ንምጽኣት ጎይታና የሱስ ተዳልዩ ብጥንቃቐ ይጸንሕ። ሸለል ኣይብልኒ፣ ሰላምን ደሓንን ኣይብልኒ። ከምኡ እንተኾይኑ ደኣ ሰላምን ደሓንን ክብሉ ንጥንስቲ ቅልውላው ውሕዛ ብድንገት ጥፍኣት የርክቦም፣ ኮቶ ኸኣ የመልጡን እዮም ዝብል ቃል ከኣ የርክቦም። ፍቓድ ኣምላኽ ዘገድሶ ሰብ ፈጺሙ ሰላምን ደሓንን ኣይብልኒ። ዕለት ዕለት ንምጽኣት ጎይታና የሱስ ተዳልዩ ተጠንቂቑ ይጸንሕ። ክብሪ ንኣቦ ይኹኖ። ሻብዓይ፣ ፍቓድ ኣምላኽ ዘገድሶ ሰብ ጽፉፍ ሕብረት ኣሕዋት ይህልዎ። ሓንሳብ ኣብ ሰሜን፣ ሓንሳብ ኣብ ደቡብ። ሓንሳብ ገረ ጻድቕ ምህረካ፣ ሓንሳብ ገረ ኣነንያ ይመርሓካ። ዋ! ከመይ ጌርካ ከም ዝብሎ ዘለኹ ጌርካ ክትስለፍ ከምኡ እንተኾንካ፣ ምሳይ ክትከይድ ኣይትኽእልን ማለት እዩ። ኣብኡ ከለኹ ኣነ ርኽቦ ሃሰስ ከይበልኩ፣ ምኽንያቱ ብኸምዚ እየ ዝምራሕ ኣነ። ጽፉፍ ሕብረት ኣሕዋት፣ ፈልከት ዘይብል፣ ዝምርምሮ ዝምርመረሉ፣ ዝሕዞ ዝተሓዘሉ። እንድሕር ኣርባዕተ መዓልቲ ምስ ገሊኦም ናይት ሓዲርካ፣ ሓሙሽተ መዓልቲ ኸኣ ናባይ መጺኻ፣ ክልቴና እንታይ ጌርናካ ኣለና? ከመይ ጌርካ ትምርምረና ንኽልቴና? ኣይከኣልን ኢኹም። ኣርምዎ ከምኡ ትገብሩ ኣሕዋት። ሕጂ፣ ምኽንያቱ 2025 በዚ ዝብሎ ዘለኹ ፍቓድ ኣምላኽ ኣገዲስካ ተዘይከድካ ብዙሕ ሽግር ከጋጥም እዩ። ስለዚ ፍቓድ ኣምላኽ ዘገድሶ ሰብ ጽፉፍ ሕብረት ኣሕዋት እዩ ዝኣምን። ምኽንያቱ ነቶም ዝሓዝክዎም ክግደሰሎም ኣለና፣ ኣነ ነቶም ምስኦም ዘለኹ ኣትኲረ ክርኢ ኣለኒ። ዋዛ ኣይኮነን እግዚኣብሔር ሰብ ክበካ ከሎ። ብዛዕባኦም ሓልዮት ክህልወካ ኣሎ። ምስኡ ክትመውት ሓደ መዓልቲ ከምኣ ኢለኩም ነይረ። ንሳሙኤል ድዩ ከምኣ ኢለካ? ኣነ ፍቓድ ኣምላኽ ትገድሶ ሰብ እንተርእየ ምስኡ ክመውት ደስ እያ ትብለኒ። ምስኡ መውት። ናብ ክብሪ እንዲኻ ዕርገኒ። መውት መኣስ ኮይነ ዘለኹ? ህያው እኮ እዩ ዝገብረኒ ዘሎ። ምስ ሙሴ ትመውት ማለት እዩ። ምስ ቆራሕ ትሓብር ተነርካ ኸ ምስኡ ትወርድ። ምንቅጥቃጥ ምድሪ ወስደካ ማለት እዩ። ትሃምም። ስለዚ ጽፉፍ ሕብረት ኣሕዋት ከገድሰኩም ኣለዎ። ጽፉፍ ሕብረት ኣሕዋት ከመይ ዝበለ እዩ? ጽፉፍ በዓል ራእይ ከመይ ዝበለ እዩ? ሃዋርያ ጽፉፍ በዓል ራእይ። ንምንታይ ጽፉፍ በዓል ራእይ ኮይኑ እንተልኩምኒ፣ ንሰብ ንምጽኣት ጎይታና የሱስ ክርስቶስ ተዳልዮም ብጥንቃቐ ክጸንሑ እንታይ ይገብር እዩ? ፍሩስ ክሃንጽ ይጓየ፣ ውዱቕ ከተስእ ይጓየ። ተጋግዩ እንድዩ ይኺድ ኣይብለካን እዩ። ከመይ ገይሩ ይቐንዕ እዩ ዝብል። ጽፉፍ በዓል ራእይ እዩ። ጎይታ ይባርኽኩም። ስለዚ ድሮ ብዛዕባና ይዛረብ ስለ ዘለኹ እየ እምበር፣ ኣብ ዝኾነ ቦታ ትሓብሮ ሕብረት ጽፉፍ ድዩ ኣይጽፉፍን ርግጽ ክትገብሮ ኣለካ። ጽፉፍ ሕብረት ኣሕዋት ና ክርስቶስ እዩ ዘዕብየካ። ከቀባጥረልካ ኣይነብርኒ፣ ከሓባብለካ ኣይነብርኒ፣ ከጥፍኣካ ኣይነብርኒ። ና ክርስቶስ ዕበ እዩ ዝብለካ። ልበሶ እዩ ዝብለካ። ና ገንዘብ ተዕብይካ ኸ ኣብ ዘይከውን ኣወኪልካ። ካልእ ብዙሕ ዓይነት ክንውከሎ ዝኽእል ነገር ኣሎ። ስለዚ እግዚኣብሔር ይባረኽ። እምበኣረይ ፍቁራተይ፣ ጎይታ ኸ እንታይ እዩ ዝብል ዘሎ? ፍቓድ እቲ ኣብ ሰማያት ዘሎ ኣቦይ ዝገብር ዘበለ ኩሉ ሓወይን ሓፍተይን ኣደይን እዩ። ኣደይን ኣሕዋተይንስ እነዉ ኢሉ ናብ መን? ናብ ደቂ መዛሙርቱ። ፍሉጣት ሰባት እዮም ደቂ መዛሙርቱ። ስለዚ እግዚኣብሔር ይባረኽ። እዚ 2025 ጥራይ ዘይኮነ፣ ንቐጻሊ ጎይታና የሱስ ክርስቶስ ስጋብ ዝመጽእ ፍቓድ ኣምላኽ ዘገድሶም ሰባት ክንከውን ኣለና። ፍቓድ ኣምላኽ ዘገድሰና እንተኾይና፣ ፍቓድ ኣምላኽ ሰናይ እዩ ነቶም ዝግደስሉ። ፍቓድ ኣምላኽ ሙሉእ እዩ። ፍቓድ ኣምላኽ ባህ ዘብል እዩ። እግዚኣብሔር ይባረኽ። ካልእ ፍቓድ ኣምላኽ ዘገድሶ ሰብ ሃዋርያት ኣይቃወምኒ፣ ነቢያት ኣይቃወምኒ፣ መምህራን ኣይቃወምኒ፣ ወንጌላውያን ኣይቃወምኒ፣ ጓሶት ኣይቃወምኒ፣ ዲያቆናት ኣይቃወምኒ፣ ዘመርቲ ኣይቃወምኒ፣ ይቕበል ጥራይ እዩ። ፍቓድ ኣምላኽ ዘፈጽመካ ነገር ኣባታቶም ተቐሚጡ ኣሎ። ኣብ ነቢያት ፍቓድ ኣምላኽ ክንፍጽም ዝገብረና ነገር፣ ንፍቓድ ኣምላኽ ክንግደሰሉ ዝገብረና ነገር ኣብ ነቢያት ኣሎ፣ ኣብ ሃዋርያት ኣሎ። በዚ 25 ነቢያት፣ በዚ 25 ነቢያት ተተሲኦምልና፣ ክብሪ ንኣምላኽ። ዕልል እስከ በሉ። ረኣይቲ ንቃወምን ኢና። ንዖም ተቃዊምና እንዳመን ክንኣቱ? ምኽንያቱ እግዚኣብሔር ትንቢት ሓሶት ተቃወም ኢሉ እምበር ነቢ ተቃወም ኢሉ ድዩ? ንነቢ ዘይትጠቅም ቃል ተውፂኻ ወይልኻ። ብጣዕሚ ነቢያት ኣብ ሓድሽ ኪዳንን ኣብ ብሉይ ኪዳንን ማዕረ እዮም። ነቢ ነቢ ተወዲኡ። ወንጌላዊ ወንጌላዊ፣ ጓሳ ጓሳ እዩ፣ መምህር መምህር እዩ፣ ዲያቆን ዲያቆን እዩ፣ ዘማሪ ዘማሪ እዩ። እግዚኣብሔር እዩ ንማሕበሩ ክመልኣ፣ ንመንግስቱ ክመልኣ፣ ንምድሪ ክሽፍና ብወዲ የሱስ ገይሩ ውህበታቱ ዝህብ ዘሎ። ብዛዕባ እዚኦም ዘይቅኑዕ ኣረኣእያ እንተሃልዩና ኣብ ኣምላኽ ንዕምፅ ማለት እዩ። ከምቲ መጀመርታ ዝበልናዮ ክንጥንቀቕ ኣለና። ኣብ ሰብን ኣብቲ ሰብ ትዕምፅ፣ ኣብ ኣምላኽ ከዓ ትዕምፅ። ምኽንያቱ ኣምላኽ ኣብ ነቢያት ኮይኑ ከይዓዪ እንታይ ትገብሮ ኣለኻ? ትቃወሞ ኣለኻ። ኣምላኽ ኣብ ሃዋርያት ኮይኑ ከይዓዪ ይቃወሞ ኣለኹ። ስለዚ ፍቓድ ኣምላኽ ዘገድሶ ሰብ ነዚኦም እንታይ ኣይገብሮምን እዩ? ኣይቃወምን እዩ። ዝቃወም ደኣ ንመን እዩ እንተልና፣ ንትንቢት ሓሶት፣ ንትምህርቲ ሓሶት። ድሮ እግዚኣብሔር ዋላ ትንቢት ሓሶት ዘለዎ ሰብ ሓሶቱ ወጊድካ ንዑ ምጻዮ እንድዩ ዝብለካ። ዕብይ እንተልና፣ ትምህርቲ ሓሶት ዘለዎ ሰብ ንሓሶቱ ወጊድካ ንዑ ምጻዮ እዩ ዝብለካ። ምኽንያቱ ከምኣ እንድያ ትብል እታ ቃል። ኣሕዋተይ፣ ሓደ ካባኻትኩም ካብ ሓቂ ተዘበለ፣ ሓደ ኸኣ እንተመለሶ፣ እቲ ንሓጥእ ካብ መገዲ ጌግኡ ዝመልሶ፣ ንነብሱ ካብ ሞት ከም ዘድሕና፣ ብዝሕ ሓጢኣት ከም ዝኸድን እንታይ ይግበር? ይፍለጥ እዩ ዝብል። ዋላ ትንቢት ሓሶት ዘለዎ ደርብዮ ይብለካን እዩ። ሃዋርያ ኸኣ ኣብዚኣ ደርብዮ ኣይብለካን እዩ። ከመይ ገይሩ ናብ ሓቂ መሊሱ ንየሱስ ዝበቅዕ ሰብ ክገብሮ ብጣዕሚ እዩ ዝቃለስ። ክብድ ከይብለኩም፣ እንታይ እዮም ዝተበተነ ሓዳር ይቕበሉ፣ ተፈላልዮም ዝነበሩ ከምዚ ይገብሩ። እዋ፣ ናብ ቦታኦም ንመልሶም። እንታይ ድዩ ስራሕና? እቲ ባና ዘሎ መንፈስ እንታይ ድዩ ስርሑ? ጉዳዮም ንቕበሎ። ከመይ ገርና ፍትሒ ነውፃሎም? ከመይ ገርና መጨረሻ ሓቂ ንረክብ? ከመይ ጌርና ኣብ ትኽክለኛ ቦታ ነቐምጦም? ኣብዚ እኮ ሰባት ከነመሓድር ንኣምላኽ ዝበቕዖ ጌርና ከነቐውም እምበር ክንገላልፍ ኣይኮንናን ተቐሚጥና። የሱስ ከኣ ምግላፍ ኣይባህሪኡን እዩ፣ ምኹናን ኣይባህሪኡን እዩ፣ ምጽራይ እዩ ባህሩ፣ ምስትኽኻል እዩ ባህሩ። ናብ ቦትኡ ምምላስ ንሰብ እዩ ባህሩ። ቦትኡ ኸኣ እግዚኣብሔር እዩ። ናብ ፍቓድ ኣምላኽ ምምላስ ሰብ እዩ ባህርያቱ። ጎይታና የሱስ። ሕጂ ጎይታ ዝብል ዘሎ ካብ ሓቂ ዝዘበለ እንተለኩምሲ ናብ ሓቂ ተመለስኩሞ ጽቡቕ ትገብሩ ኣለኹም ዝብል ዘሎ። ንሕና ኸኣ ንዝሃበና ነቢያት ሓቂ ዝቃወም ባህሪ እንተልዩና ኣንጻር ኣምላኽ ዶ ኮይንና ኣይኮንና? ንኣምላኽ ዓሚጽናዮ ዓመጽናዮ? ዓሚጽናዮ። ኣምላኽ ከይትዕምጽ ተጠንቀቕ በልዎ። ኣብዚ ሕብረት በልዎ። ብዙሓት ነቢያት ክትስዮም፣ ብዙሓት ዘመርቲ ክትስዮም፣ ብዙሓት ረኣይቲ ክትስዮም፣ ብዙሓት ሃዋርያት ክትስዮም፣ ብዙሓት ወንጌላውያን ክትስዮም፣ ዓመፅ ከይትገብር ተጠንቀቕ በልዎ። ዝኽልክለኩም የለን። ክትግለጹ ኢኹም። ክትግለጹ ኢኹም። ክትግለጹ ኢኹም። እዚ ናይ ምግላጽን ናይ ምስፋሕን ዓመትና እዩ። ነቢያት ተቃዊምና ክንሰፍሕ ኣይንኽእልን ኢና። ይገለጹልና እምበር ምድሪ ይኽደንዋ። ትርብዕ ብዕ ትበል ናይ ጸልማት መንግስቲ። ስለዚ ፍቓድ ኣምላኽ ዘገድሶ ሰብ ነዚኦም ኣይቃወምን እዩ። ነዚኦም ከመይ ገይረ ይድግፎም እዩ ዝሓስብ። ኣይኮነን ክቃወም፣ ተጋግዮም ከማን ከመይ ኣቢለ ናብ ቦትኦም ክመልሶም እየ እዩ ጻዕሩ። ለይትን ቀትርን ከይደቀሰ ዝሓድር። ልበይ ኣይጸበንን እዩ እስከ በሉ። ዓቢ እግዚኣብሔር እስከ በሉ። መንበሪና ኣምላኽ ስለ ዝኾነ በሉ። ፍቁራተይ እምበኣር፣ እዚ ዓይነት ደረጃ ክህልወካ እንታይ እያ ተድልየካ? ብግልኻን ብሕብረትን ናብ ክርስቶስ ምዕባይ ዘይዓርፍ ህርፋንካ ክኸውን ኣለዎ። ኣብ ጎይታ ከይዓበየ ሰብ ከም ዝብሎ ዘለኹ ዓይነት ልቦና ክህልዎ ኣይክእልን እዩ። ከም ኣረኣእያ ጎይታና የሱስ ገይሩ ክርኢ ኣይክእልን እዩ። ክንዓቢ ኢና እስከ በሉ። ክንግለጽ ድማ ኢና። ንምድሪ ኸኣ በሉ፣ ጨውን መኣዛን በሉ፣ ሽታን በረኸትን የሱስ ክንኮና ኢና። የሱስ ሽታ ክግለጽ እዩ። የሱስ በረኸት ክግለጽ እዩ። የሱስ ሃናጺ ክግለጽ እዩ። ምኽንያቱ ብቐዳማይ ምስ ሳሚ ሓወይ ምስ በዓል ጳውሎስን ይዕልላ ነይረ። እታ ኤፌሶን ዘላስ ንእሽቶ ቃል እያ እኮ ዘበን ሙሉእ እየ ዝፈልጣ። እቲ ንሰማዕቱ ንበረኸት ዝኸውን ንምህናጽ ከኣ ዘድሊ ሰናይ ዘረባ ተዛረቡ እምበር ዘይጠቅም ዘረባ ካብ ኣፍኩም ኣይውጻእ ኢሉ። ሕጂ ብዛዕባ ነቢያት ዘይጠቅም ዘረባ ኣይተውጽእ። ብዛዕባ ሃዋርያት ዘይጠቅም ዘረባ ኣይተውጽእ። ብዛዕባ ዘመርቲ ኣይተውጽእ። ብዛዕባ ማሕበር እግዚኣብሔር ብምሉኡ ዘይጠቅም ዘረባ ካብ ኣፍካ ኣይተውጽእ። የሱስ ሃናጺ፣ የሱስ ንበረኸት ዝኸውን ጥራይ እዩ ዘስምዕ። ስለዚ ነቢያት ኣይኮንናን ክንቃወም ዘለና፣ ዘይጠቅም ዘረባ ኢና ንቃወም። ሃዋርያት ኣይኮንናን ክንቃወም ዘለና፣ ትምህርቲ ሓሶት ኢና ንቃወም። ርግጽ ዝኾነ ፍልጠት ክህልወካ ኣለዎ ብዛዕባ ትምህርቲ ሓሶትን ትምህርቲ ሓቅን። ክትፈልጥ ተኾንካ ኸዓ ናብ ክርስቶስ ከም ዝዓበኻዮ መጠን እዩ። ሓንቲ መዓልቲ ክምስክረልኩም፣ ሓንቲ ጌጋ ኣብዚኣ እንዳሰበኽኩ ከለኹ፣ ሓንቲ እኳ ኣይኮነን፣ ብዙሕ እየ ዝጋገ፣ እግዚኣብሔር ይመስገን፣ ምሕረት ኣምላኽ እዩ ምሉእ ዝገብረኒ፣ ኣብ ጎይታ ትሕት እየ ዝብል። ግን እንታይ ኢለ ሰቢኸ መሲልኩም? ጽቡቕ ሰብኽ ሰብኽ ነይረስ፣ ጎይታ ረዲእኒ፣ ምስ መንፈስ እንዳኸድኩ ከለኹ፣ እታ ናይ ፊልጵ ዘላ ተዛሪበ እያ። ንኽብሪ ኣምላኽን ምስጋንኡን ብየሱስ ክርስቶስ ዝርከብ ፍረ ጽድቂ መሊእኩም መዐንቀፊ ዘይብሎም ንጹሃት ክትኮኑ ኢለስ፣ ነቢያት ከኣ ሰብ ምዕንቃፍ ፈጺሙ ይግድሶምኒ ኢለ ተዛሪበ። ክንደይ ነቢያት ሰብ ክዕንቅፉ ርኢኻ እንተበለኒ እንታይ ይብሎ ሽዑ? መነ መን ይበሃሉ ተበለኒ እንታይ ይብሎ? ንበዓል መን ዓንቂፎሞም ተበለኒ እንታይ ይብሎ? ከምኡ እኮ ይገርኒ ምስ ወረድኩ። ኣብታ ቦታ ኪድ ምስ በልኩ ስሕብ ኣቢሉ፣ እስኻ ጥራይ ዲኻ ፍረ ጽድቂ መሊእካ መዐንቀፊ ዘይብሉ ንጹህ ኮንካ ትቐውም? ነቢያት የለውን ከምኡ ዝበሉ? ንኽብሪ ኣምላኽን ምስጋንኡን ዝነብሩ፣ ብክርስቶስ ኢየሱስ ፍረ ጽድቂ መሊኦም፣ መዐንቀፊ ዘይብሎም፣ በታ መዓልቲ እቲኣ ንጹሃት ኮይኖም ክጸንሑ ዝደልዩ፣ ዝሓይሽ ዝምርምሩ ነቢያት የለውን ማለት ድዩ? ዝሕስዉ ተልዮም ንዖም ሓዞም። ትኽክል ጌርካ በዝን በዝን ትንቢት ሓሶት እዩ፣ በዝን በዝን መዐንቀፊ ትኸውን ኣለኻ ኢልካ ንዑ ሓዞ። ሓፈሻዊ ነቢያት ኢልካ ተተዛሪብካ ግን ኣብዛ ማሕበር ዘለዉ ነቢያት ኩሎም ዓጺኻዮም ማለት እዩ። ኣብ መድረኽ ኢኻ ዘለኹ። እንታይ ኢሎም ንበዩ ንጽባሒቱ? ሞሃ ፓስተር ዝኣክል። ከመይ ገሮም የሽበድብዱ እምበር ዓቕሎም ይጸቦም። ንስኹም ካባይ ሓርነት ኣለኩም ኢለ እንደ ዝኣምን፣ ኩልኹም ተባዓት ኢኹም ምሽ ዶ? ከምኡ እንተኾይኑ ናባኻ ተዕብዮ ኣለኻ እቲ ሰብ። ናብ ጎይትኡ ኣይዓበየን፣ ሓርነት የብሉን፣ ክፈላሊ ኣይክእልን እዩ። ሓሶትን ሓቅን ናይ ምፍላይ ዓቕሙ ከማን ውሑድ እዩ ዝኸውን። ስለዚ እንታይ ክብል ስለ ዝደለኹ እየ? ከናፍርካ እስኪ በልዎ። ብዛዕባ ማሕበር እግዚኣብሔር፣ ብዛዕባ ባሮት እግዚኣብሔር፣ ብዛዕባ እቲ ቅዱስ ኣምላኽ ዘይጠቅም ከይዛረብ ርእስኻ ሓሉ። ንየሱስ ርእስኻ ክትሕልወሉ እዩ ዝደልየካ እምበር፣ ካልእ ስርሑ ዝሰርሕ ጎይታ እዩ። ጎይታ ንኣምላኽን ንሰብን ካብ ምዕማጽ ርእስና ክንሕሉ እዩ ዝደሊ እምበር፣ ገለ ከም ጨንቆ ኢድ ሰበይቲ ኢድ ሰብኣይ ዘገልግሎ ኣምላኽ ኣይኮነን። ርእስና እንተሓለና ኸኣ ንርእስና ኢና ተረባሕቲ ንኸውን። ምኽንያቱ ኢየሱስ ኣባኻ ግለጽ። ምኽንያቱ ንስኻ ንዘይጠቅም ነገር ተቃዊምካ ኢኻ። ዝጠቅም ነገር ብኣኻ ክወጽእ ብግዲ። ኣነ ከናፍረይ ክሳብ ንዘይጠቅም ነገር ዝተቃወምኮ፣ ዝጠቅም ጥራይ ብኣይ ክወጽእ ሕጊ እዩ። እዚ ሕጊ ኣምላኽ ዝገበሮ እዩ። ኣብ ውሽጠይ እንዲ ዘሎ። ሕጊ መንፈስ ህይወት እንዲ ዘለኒ። ሕጊ ሓቂ እንዲ ዘለኒ። ሕጊ ሰላም እንዲ ዘለኒ። ሕጊ ፍቕሪ እንዲ ዘለኒ። ሕጊ ምግላጽ ምስጢራት እንዲ ተቐቢለ ዘለኹ። ኣብ ውሽጠይ ዘሎ እቲ ሕጊ መንፈስ ህይወት። ብደገ ዝመጽእ ዘይጠቅም እንድሕር ክዓግት ንርእሰይ ሓለያ፣ ዝጠቅም ብኣይ ክፈልል ብግዲ እዩ። ግዲ እዚ ኣነን እግዚኣብሔርን ዝተሰማማዕናሉ ኢና። ሕጂ እግዚኣብሔር ነዚ እንታይ ኢሉኒ ንዓይ? ፍቓድ ኣምላኽ ዘገድሶ ሰብኣይ ክትከውን እደልየካ ኣለኹ። ከናፍረይ በሉ፣ ከም ፍቓድ ኣምላኽ ክሕልወን እየ። ኣተሓሳስባይ ከም ፍቓድ ኣምላኽ ክሕልዎ እየ። ግብረይ ከም ፍቓድ ኣምላኽ ክሕልዎ እየ። መገላግልተይ ከም ፍቓድ ኣምላኽ ክሕልዎም እየ። ሕብረትና ከም ፍቓድ ኣምላኽ ክንሕልዎ ኢና። ንሕልዎ። ንኸምኡ እንዲና ተዋሂብና። እግዚኣብሔር ይባረኽ። ስለዚ እምበኣር ብርግጽ እግዚኣብሔር ዓመተ ምግላጽኩምን ምስፋሕኩምን ኢሉ ተዛሪቡ እዩ፣ ሕዋስ ዘይብላ። ዓሚ ዓመተ ምግዛእ ኢልና ብዙሕ ነገር ገዚእና ኢና። ከይገዛእና ከምዛ ዘለና ክንከውን ኣይንኽእል ኢና። ሰይጣን እንታይ ኣምሲሉ ከምዚኣ ክቐጽለና። ብዙሕ ነገር ነይሩ። እግዚኣብሔር መንፈስ ቅዱስ ስለ ዝረደአና ከከም መንገዱ ካብ ጽድቂ ከይተዘናበልና ወዲእናዮ። ካብ ፍቕሪ ከይወጻና ስጋብ ሕጂ ጸላእትና እንዳፍቀርና ሓሊፍናዮ። ኣነ ፈልጦ ባዕለይ። ንሰናይ ነገርና ዝጻረርዎ ሰባት ኣፍቂርና ሓሊፍናዮ ስጋብ ሕጂ። ምሳና ዘየለዉ ኣለና እንዳበሉና ጸርናዮም ብጎይታና የሱስ ኮይና። ግዝኣት ንሱ እዩ። ወዲ ኣምላኽ ብባህሪ ገዛ እዩ ነይሩ። ንይሁዳ ሓቒፍዎ ኸይድ። ዕጅብ ኣይብሎን። ዋላ ሓንቲ ይዓጅቦን። እንታይ ሽግሩ? ይሃሉ። ሓንቲ መዓልቲ እንተተመለሰ ክምለስ እዩ፣ ብህይወት ክነብር እዩ። ብሓቂ ፍቓድ ኣምላኽ ክገብር እዩ። ከምቲ ፍቓድ ገይሩ ኸይድ እዩ። እንተዘይተመለሰ ኸዓ ንርእሱ እንታይ ዝኸውን? መወዳእታ እንታይ ዝኸውን? ገዛኢ ማለት ንሱ እዩ። ንሰይጣን ዘየስርሖ ሰብ ገዛኢ ዝበሃል እዚ እዩ። መንግስቲ ኣምላኽ ከኣ በዚ እያ ትህነጽ። ብዘይካ እዚ መንግስቲ ኣምላኽ ኣይህነጽን እዩ። ፍቓድ ኣምላኽ ዘይኮነ ሓሸውየ መዓት ክትቆጽሮ ዘይትኽእል ይመልእ ማለት እዩ። እግዚኣብሔር ይባረኽ። ስለዚ እዛ ዓመት እዚ ኸኣ ናይ ምግላጽናን ናይ ምስፋሕናን ዓመት እዩ። ኢየሱስ ክግለጽ እዩ። ኣይትጠራጠሩ። ኢየሱስ ክግለጽ እዩ። ኢየሱስ ክግለጽ እዩ። ኢየሱስ ክግለጽ እዩ። ድሮ ኣነ ኢየሱስ ክርስቶስ ኣብ ዝግለጸሎም ሰባት እየ ዝነብር። ኣብ ዘይግለጸሎም ደኣ ምስ መን? ምስ ሃይማኖት ክነብር? ኣብ ሃይማኖት የሱስ ኣይግለጽን እዩ። ካልእ ግን ኩሉ ኣሎ። እንታይ ይጎድል ኣብ ሃይማኖት? ኣብ ሃይማኖት ዝጎድል ነገር ኣሎ ድዩ? ሓንቲ እያ ትገድል። ምግላጽ ጎይታና የሱስ የለን ኣብኡ። ኣብ ማሕበር ህያው ኣምላኽ ግን ክርስቶስ እቲ ሃናጺ፣ እቲ ብሩኽ፣ እቲ ገባር ሰናይ፣ እንዳዞረ ሰናይ ዝገብር፣ ኣብ መቕደስ ይግለጽ፣ ኣብ ባሮቱ ይግለጽ። ክብሪ ንኣምላኽና ይኹኖ። ስለዚ ፍቁራተይ፣ ሓንቲ ግን ክንቃወሞ ዝግብኣና ነጥቢ እንታይ እዩ እንተልና፣ ሃዋርያ ጴጥሮስ ኣቐሚጥዎ ኣሎ። ግናኸ ነቢያት ሓሶት ኣብ ማእከል እቲ ህዝቢ ተንሲኦም ነበሩ። ከምኡ ኸኣ መምህራን ሓሶት ኣብ ማእከልኩም ክትንስኦም። ናብ ርእሶም ቅልጡፍ ጥፍኣት እናምጽኡ ክሳዕ ነቲ እተሻየጦም ጎይታ እኳ ክኽሕድዎ እዮም ኢሉ። ንሳቶም ናይ ጥፍኣት ምፍልላይ ኣስሊኾም ክእትዉ እዮም። ብርኽሰቶም ብዙሓት ክስዕብዎም እዮም። ብሰሮም ከኣ መንገዲ ሓቂ ክጽረፍ እያ። ብስስዐ ዘረባ ጥበራ ገይሮም ከኣ መናገዲ ክገብሩኹም እዮም ኢሉ። ምልላይ ኣለኒ እስከ በሉ። መናገዲ ዝገብረና ኣካል ፈጺሙ የለን በሉ። ነዚኣ ክትክእላ ተኾንካ ብግልኻን ብሕብረትን ናብ ክርስቶስ ምዕባይ ኣዝዩ ከገድሰካ ኣለዎ። መናገዲ ዝገብረካ ሰብ ቀልጢፍካ ክተለልዮ ኣይትኽእልን ኢኻ። ፈጺምካ ኣይተለልዮን ኢኻ። ብዕላማ እንዲ መናገዲ ክገብረካ ደልዩ ዘሎ። ኣባኻ ክጥቀም ደልዩ ዘሎ። ጠቕመካ እኮ ኣይኮነን መዲቡ። ብቐጥታ ኾነ ብተዘዋዋሪ መናገዲ ክገብረካ እዩ ዓሊሙ ዘሎ። ሕጂ ንዕኡ ክትቆጻጸሮ የድልየካ ድዩ? ናብ ክርስቶስ ክትዓቢ እዩ ዘድልየካ። ስቕ ኢልካ ኣብዛ ጎድንኻ ከሎ ይሁዳ፣ እስኻ ናብ የሱስ ትዓቢ። ትዓቢ፣ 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 ዕብየትካ እንታይ ይገብሮ? ምኽንያቱ ሰብ ኣብ ዝዓበየ እዩ ገዛኢ። ሰብ ኣብ ዝዓበየ እዩ ገዛኢ። ግዝኣት ናይ ዕብየት ውጽኢት እዩ። ስለዚ ናብ ክርስቶስ ምዕባይ እዩ ዘገድሰና እምበር ነቢያት ሓሶት ምቁጽጻር ኣየገድስን እዩ። ናብ ክርስቶስ ምዕባይ እዩ ዘገድሰና እምበር መምህራን ሓሶት ምቁጽጻር ኣየገድስን እዩ። እሱ ጭንቀት እዩ ዘምጻልካ። ናብ የሱስ ምዕባይ ግን ብሰላም ክትርእዮም እዩ ዝገብረካ፣ ብፍቕሪ ክትርእዮም እዩ ዝገብረካ፣ ብምስትውዓል ክትርእዮም እዩ ዝገብረካ፣ ብሕያውነት ክትርእዮም እዩ ዝርእየካ። ኣበይ ደው ኢሎም ከም ዘለዉ ክትርእዮም እዩ ዝገብረካ። ከመይ ጌርካ ካብኡ ክተምጾም ሽዑ ትድንግጽ፣ ከምቲ ጎይታ ዝድንግጾ ነበረ። እንዳወደቕና እንዲ ዝድንግጸልና ንሱ። ንዖም ኣብ ምምርማር ተመጺኻ ግን ስራሕካ ገዲፍካዮ ማለት እዩ። ከተስልጦም ከኣ ኣይትኽእልን ኢኻ። ፍቓድ ኣምላኽ እዩ ዘገድሰኒ እስከ በሉ። ፍቓድ ኣምላኽ ናብ ክርስቶስ ክንዓቢ። የሱስ ሽዑ ባና ኮይኑ ንኹሉ ከከም ኣተሓሕዙ ይሕዞ። ክምለስ ዝግብኦ መልሶ፣ ክፍረድ ዝግብኦ ከኣ ፈርዶ። እግዚኣብሔር ይባረኽ። ስለዚ እምበኣር ኣብታ ናይ መወዳእታ ነጥበይ ክመጽእ፣ ኣባና እንታይ ክኸውን ኣለዎ? ከም ግለሰብ፣ ከም ቤተሰብ፣ ከም ሕብረት ፍቓድ ኣምላኽ ዘገድሶም ሰባት ክንከውን ኣለና። ዘበን መወዳእታ እዩ። መግለጺ ዘይብሉ ዘበን መወዳእታ እዩ። እዚ ንትን ክትብሎ ዘይትኽእል ማለት እዩ። ሃሌሉያ። ብተስፋ ክትህብትሙ ኢኹም። ብሓጎስ ክትምልኡ ኢኹም። ብሰላም ክትምልኡ ኢኹም። ቃል ኣምላኽ እዩ። ብሓይሊ መንፈስ ቅዱስ ብተስፋ ምእንቲ ክትህብትሙስ፣ እቲ ናይ ተስፋ ኣምላኽ ኩሉ ሓጎስን ሰላምን ዘበለ ብእምነት ይምላእኩም። ግድን ኢኹም ክትመልኡ። ኣነ ሓደ ትምክሕቲ ኣለኒ። ንኣምላኽ ብኣገልግሎተይ እንታይ ይገብር ከም ዘሎ ክቆጻጸሮ ደሊ እየ። ጴጥሮስ ክዛረብ ከሎ ኸኣ ኣብቶም ዝሰምዕዎ ዝነበሩ ኩሎም መንፈስ ቅዱስ እንታይ ገበረ ኢሉ? ወረደ ኢሉ። ሎሚ ኸኣ ምውራድ ደሓን ትጽናሕ፣ ምምላእ ግን ኣላ። ብተስፋ ክትህብትሙ ኢኹም፣ ብሓጎስ ክትምልኡ ኢኹም፣ ብሰላም ክትምልኡ ኢኹም። ጆካታ ካርሻ ሽካፓ ካቲ ክርዳ ክጃ ክያማ ኩፓ ዱቸለገን ተክሮደለገን ተክሮዶሎ። እንታይ መስለኩም? ንግሆ ከምኡ ሓሲበ። ኣነ እኮ ሃዋርያ መጽእ እንደ ኢለ ነይረ፣ ክመልእ እየ ሓሲበ ነይረ። ቀደም ወሪደሉ ምሃለኹ ነይረ። ንዑ ሒዘ እየ ሓዲረያ፣ ንዓይ ሒዘ ኣይሓደርኩን። ክመጽእ ኢለ ስለ ዝሓሰብኩ። ምምላእ ብእምነት እዩ። ምግላጽ ግን ካብ ምልኣት እዩ። ብእምነት ትምላእ፣ ካብ ዝመላእካዮ ኸዓ ትግለጽ። ዘይመልአ ክግለጽ እየ እንተ ኢሉ፣ ዋ፣ ካብ እንዳ መን ክትግለጽ? ኣበይ ከተምጽኦ? ሕጂ ምምላእ ብእምነት እዩ። ንጽርቲ እያ እታ ቃል። ብሓይሊ መንፈስ ቅዱስ ብተስፋ ምእንቲ ክትህብትሙስ፣ እቲ ናይ ተስፋ ኣምላኽ ኩሉ ሓጎስን ሰላምን ዘበለ ብእምነት ይምላእኩም። ኣሜን እባ በሉ። ጎይታ ባርኽኩም። ብጥበብ ክትመልኡ ኢኹም፣ ብምስትውዓል ክትመልኡ ኢኹም፣ በእምሮ ክትመልኡ ኢኹም። ጃራዳ ካጃ ካታ ካርዳ ካላባጋቴ ክርዳ ካጃ ካያ ክሮዶ ሮፖተ ደከጀከተ። ፍቓድ ኣምላኽ እንታይ ኢልዎ? ሰናይን ባህ ዘብልን ምሉኡን እዩ። ፍቓድ ኣምላኽ ኣገዲስካ ጥራይ ኢኻ ናብዛ ቦታ እዚኣ መጺኻ። ርግጸኛ እየ። ዋላ ሓደ ሰብ ኣብዚኣ ፍቓድ ኣምላኽ ከየገደሰቶ ናብዚኣ ኣይመጸን። ኣምላኽ ከኣ ነቶም ብፍቓዱ ዝግደሱ ሰባት እንታይ እዩ ዝብሎ ዘሎ? ሰናይ፣ ባህ ዘብል፣ ምሉእ እዩ። ርግጸኛ ኮይነ እየ ዝዛረበኩም ዘለኹ ሕጂ። ዘበንካ ምሉእ ባህ ኢልካ ክትነብር ኢኻ። ዘበንካ ምሉእ ብሰላም ክትነብር ኢኻ። ዘበንካ ምሉእ ሰናይ ኣይጎድለካን እዩ። ዘበንካ ምሉእ ክትመልእ ኢኻ በኢየሱስ ክርስቶስ ሽም። ጉራታ ካርሻ ሽካፓ ካታ ካርዳ ካዳ ላባ ጀኬ ክራዳ ጋላ ባቶ ክርዳ ካጃ ካቶ ክርዳ ካላ ሻካቶ ራዳ ላጋቶፓ ራካታ ካርዳ ካላባቶራ። መንፈስ ቅዱስ በጌታ በኢየሱስ ስም ስለ ህዝቡ ዝግደስ ኣምላኽ ኢኻ እስኻ። ስለ ባሮቱ ዝግደስ ኣምላኽ ኢኻ እስኻ። ስለ ውሉዱ ዝግደስ ኣምላኽ ኢኻ እስኻ። ነቶም ኣነ ከምዛ ዝብለኩም ዘለኹ እየ። ብእምነት ክመልእ እየ፣ ካብ ምልኣተይ ከዓ ክግለጽ እየ። ንስኹም ከዓ ንሕና ከዓ ከምኡ እስከ በሉ። ሉራዳ ካታ ካርዳ ካላባጃ ካታ ካርዳ ጅራዳ ካላባጋታ። ግደፋ 2025 ድላያ ትኹና ካልኦት፣ ኣባኻ ግን ባህ ዘብል እያ ትኾነልካ፣ ሰናይ እያ ትኾነልካ፣ ምልኣት እያ ትኾነልካ። ፈጺምካ ኣይትጠርጥሮ ንኣምላኽካ። ጅራታ ካርሻ ሽካ ፓካታ ካርዳ ጋላጋ ቱራ ፔራ። መንፈስ ቅዱስ በጌታ በኢየሱስ ስም ፍቓድካ የገድሰና እዩ መንፈስ ቅዱስ። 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 Spirit glory, spirit power, spirit life. ማዳካጃ ካታ ካርዳ ጋላጋ ቱራ ኦፕሪ ፓፓ ፓና። ኣሜን። መንፈስ ቅዱስ ተባረኽ። መንፈስ ቅዱስ ተባረኽ። መንፈስ ቅዱስ ክብሪ ንበካ ኣለና። ሻካታ ካርዳ ጋላጋ ቱራ ኦፕሪ ፓፓ ፓናማ ቱራ ሪፓታ ካርዳ ጋላጋ ቱራ ኦፕሪ ፓፓ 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 ፓፓ። ብሩኽ መንፈስ ቅዱስ በጌታ በኢየሱስ ስም፣ በጌታ በኢየሱስ ስም፣ በጌታ በኢየሱስ ስም፣ በጌታ በኢየሱስ ስም፣ በጌታ በኢየሱስ ስም። ሃሌሉያ። መንፈስ ቅዱስ እግዚኣብሔር ይባረኽ። ክብሪ ንኣምላኽ ይኹኖ። ድራር ጎይታ ኣለና። ብብዙሕ ደስታ ኢና ድራር ጎይታ ክንወስድ። እግዚኣብሔር ይባረኽ። ልዕሊ ምግላጽ ንጎይታና ይሰምዖ ኣለኹ ኣነ። ትኽክል ዝኾነ ሓሳብ ብዛዕባ እዚ ህዝቢ ህበኒ ኣሎ፣ ብዛዕባ ርእሰይ እውን ህበኒ ኣሎ። ርግጽ ዝኾነ ማለት እዩ። ባህ ዝብለኒ እግዚኣብሔር ምሳይ ምህላው፣ ደስ ዝብለኒ እግዚኣብሔር ምሳይ ምህላው፣ ምህላው ጥራይ እሱ ይኣኽለኒ፣ ምህላው ጥራይ እሱ ይኣኽለኒ፣ ምህላው ጥራይ እሱ ይኣኽለኒ፣ ምህላው ጥራይ ንሱ ይኣኽለኒ። ደስ ዝብለኒ እግዚኣብሔር ምሳይ ምህላው፣ ባህ ዝብለኒ እግዚኣብሔር ምሳይ ምህላው፣ ምህላው ጥራይ እሱ ይኣኽለኒ፣ ምህላው ጥራይ። ንሱ ይኣኽለኒ። ምህላው ጥራይ ንሱ ይኣኽለኒ። ምህላው ጥራይ ንሱ ይኣኽለኒ። ምህላውካ ይኣኽለኒ። ምህላውካ ይኣኽለኒ። ምህላውካ ይኣኽለኒ። ምህላውካ ይኣኽለኒ። ክብሪ ንኣምላኽ ይኹኖ። እግዚኣብሔር ይባረኽ። ክንጽልየሉ ኢና። እስከ ክንጽሊ ኢና፣ ንጽሊ እስከ ኩልና። ሃሌሉያ። ኣቦ፣ ነዚ ክቡር መዓልቲ ስለ ዘብቃዕካና ክብሪ ንበካ ኣለና። እግዚኣብሔር ኣምላኸይ፣ 2025 ናይ ወድኻ የሱስ ክርስቶስ መዘከርታ ክንገብር ሰላምና ስለ ዝሓለኻዮ፣ ፍቕርና ስለ ዝሓለኻዮ፣ ሕውነትና ስለ ዝሓለኻዮ፣ ብምሕረትን ብይቅርታን ንወስዶ ስለ ዘለና፣ ጸጋ ስለ ዘብዛሕካልና ክብሪ ንበካ ኣለና። እግዚኣብሔር ኣምላኸይ፣ በጌታ በኢየሱስ ክርስቶስ ሽም እዚ ነገር እዚ ዝወሰደ ዘበለ ብሓጎስ ክምላእ፣ ብሰላም ክምላእ፣ ብተስፋ ክምላእ፣ ብሓይሊ ክምላእ በጌታ በኢየሱስ ስም ይጽሊ ኣለኹ። እግዚኣብሔር ኣምላኸይ፣ ሓለፋ ምጽላይና እዚ ነገር እዚ ፍቓድካ ስለ ዝኾነ፣ ከምኡ እውን ስለ ዝገበርካዮ ክብሪ ይህበካ ኣለኹ። እግዚኣብሔር ኣምላኸይ፣ እዚ ዓመት እዚ ጀሚርናዮ ኣለና። ብሓቂ ከምቲ ዝኣወጅካልና መሊእና ክንግለጽ ስለ ዝኾንና ክብሪ በካ ኣለኹ። ክንሰፍሕ ስለ ዝኾንና ክብሪ በካ ኣለኹ። መንግስቲ ጸልማት ቁልቁል ኣፋ ክትድፋእ ስለ ዝኾነት ክብሪ በካ ኣለኹ። በጌታ በኢየሱስ ክርስቶስ ሽም፣ በኢየሱስ ክርስቶስ ሽም እጽሊ ኣለኹ። በኢየሱስ ክርስቶስ ሽም እጽሊ ኣለኹ። በኢየሱስ ክርስቶስ ሽም እጽሊ ኣለኹ። ናይ መንፈስ ቅዱስ ሓዊ ይኹን። ናይ መንፈስ ቅዱስ ቅብኣት ይኹን። ናይ መንፈስ ቅዱስ ጸጋ ይኹን። ናይ መንፈስ ቅዱስ ሓይሊ ይኹን። በጌታ በኢየሱስ ስም። ዲያቆናት ክቡና እዮም። እግዚኣብሔር ይባረኽ። ተባረኹ። ሃሌሉያ። ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ወቡሩክ መንፈስ ቅዱስ፣ ወቡሩክ መንፈስ ቅዱስ፣ ወቡሩክ መንፈስ ቅዱስ፣ ወቡሩክ መንፈስ ቅዱስ። ውረሰኒ ኩሉ እንትናይ፣ ውረሰኒ ኩሉ እንትናይ፣ ተንክፍ ሕለፍ ንህይወተይ፣ ተንክፍ ሕለፍ ንህይወተይ። ወቡሩክ መንፈስ ቅዱስ፣ ወቡሩክ መንፈስ ቅዱስ፣ ወቡሩክ መንፈስ ቅዱስ፣ ወቡሩክ መንፈስ ቅዱስ። ከይተንከፍካኒ፣ ከይዳሰስካኒ፣ ከቶ ኣይትንስእን ካብ ዝወደቅክዎ። ምትንካፍካ እዩ፣ ምድሳስካ እዩ፣ እቲ ነብሰይ ትደልዮ። ከይተንከፍካኒ፣ ከይዳሰስካኒ፣ ከቶ ኣይምለስን ካብ ዝመጻኽዎ። ምድሳስካ እዩ፣ ምትንካፍካ እዩ፣ እቲ ነብሰይ ትደልዮ። ተንክፈኒ፣ ተንክፈኒ፣ ተንክፈኒ። ተንክፈኒ ዳስሰኒ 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 ሕለፈኒ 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 ሕለፈኒ። ኣቤት ህላውነትካ ክንደይ ይጥዕም፣ ኣቤት ህላውነትካ ክንደይ ይጥዕም፣ ኣቤት ምሳኻ፣ ኣቤት ምሳኻ ምዃን ክንደይ ይጥዕም፣ የሱስ። ኣቤት ምሳኻ ምዃን ክንደይ ይጥዕም፣ ኣቤት ምሳኻ ምሕዳር፣ ኣቤት ምሳኻ ምሕዳር ክንደይ ይጥዕም፣ ኣቤት ምሳኻ ምሕዳር ክንደይ ይጥዕም። ከመይ ከመይ ደ ዘፍቅሮ፣ ከመይ ደ ዝፈትዎ፣ ከመይ ደ ዝናፍቆ፣ ከመይ ደ ሃረር ዝብሎ፣ ከመይ ደ ዘፍቅሮ፣ ከመይ ደ ዝፈትዎ፣ ከመይ ደ ሃረር ዝብሎ፣ ከመይ ደ ዝናፍቆ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ፣ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ክብሪ ንኣምላኽ ይኹኖ። ሃሌሉያ። እግዚኣብሔር ይባረኽ። ኣብ ወንጌል ማቴዎስ 26:26 እንታይ ኢሉ? ብሽም የሱስ ከንብቦ እየ። ክበልዑ ከለዉ የሱስ እንጌራ ኣልዓለ፣ ባሪኹ ነቶም ደቀ መዛሙርቲ ሂብዎም፣ "እዚ ስጋይ እዩ፣ ውሰዱ ብልዑ" በሎም። ክንወስዶ ንኽእል ኢና። እግዚኣብሔር ይባረኽ። ጽዋዕ ኣልዒሉ ኣመስጊኑ ድማ እዚ ከምዚ እናበለ ሃቦም፣ "እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እዩ እሞ ካብዚ ኩልኹም ስተዩ።" ክንውሰድ ንኽእል ኢና። እቲ ካብ ርእሱ ዝፈሰሰ ደሙ። ተባረኽ ኣቦ፣ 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 ኣቦ ተባረኽ ኣቦ፣ ተባረኽ ኣቦ። ሃሌሉያ። ኣቦ ክብሪ ውሰድ፣ ኣቦ ክብሪ ውሰድ። ሃሌሉያ። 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 ክበረለይ፣ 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 ክበረለይ። ሓጢኣት ኩሉ ብደም እዩ ዝጸሪ፣ ብደም። ኣስታት ኩሉ ብደም እዩ ዝጸሪ፣ ብደም። ሓጢኣት ኩሉ ብደም እዩ ዝጸሪ፣ ብደም። ሓጢኣት ኩሉ ብደም እዩ ዝጸሪ፣ ብደም። ክበረለይ፣ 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 ክበረለይ። ንገሰለይ፣ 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 ንገሰለይ። ክበረለይ፣ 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 ክበረለይ። ንገሰለይ፣ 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 ንገሰለይ። ኣብ ህላውነትካ ዓሪፋ ዝማሞቐት ነብሰይ ኣይኮነላን፣ ኣይኮነላን ከይሰምዐት ደሃይከ ኣይትውዕል ኣይትሓድር ከይሰምዐት። ኣብ ህላውነትካ ዓሪፋ ዝማሞቐት ነብሰይ ኣይኮነላን፣ ኣይኮነላን ከይሰምዐት ደሃይከ ኣይትውዕል። ከይሰምዐት መዓስ ትጽገብ ኮይንካ፣ መዓስ ትጽገብ ኮይንካ፣ መዓስ ትጽገብ ኮይንካ፣ መዓስ ትጽገብ፣ መዓስ ትጽገብ፣ መዓስ ትጽገብ ኮይንካ፣ መዓስ ትጽገብ ኮይንካ፣ መዓስ ትጽገብ ኮይንካ። የሱስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ስም እግዚኣብሔር ኣምላኽ ብሩኽ ይኹን። ኣሜን ዶ? ኢየሱስ ኣብ ማእከልና ኣሎ። ሃሌሉያ። ኣብዚ ቦታ ጥዑም መንፈስ ኣሎ። ኣሜን። ናይ ኢየሱስ መንፈስ ኣብዚ ቦታ ገዚኡ ኣሎ። ናይ ኢየሱስ መንፈስ ኣብዚ ቦታ ኣሎ። ናይ ኢየሱስ መንፈስ ኣብዚ ቦታ ኣሎ። ኣሜን ዶ? ናይ ኢየሱስ መንፈስ ኣብዚ ቦታ ኣሎ። ናይ ትንሣኤ መንፈስ ኣብዚ ቦታ ኣሎ። ኣሜን ዶ? ሃሌሉያ። እስከ ሓንሳእ ዓይንኹም ዓምትዎ። ሃሌሉያ። ሌፓካሳታ ሮዶስ ከመሃንዳ። እስከ ሓንሳእ ቴንክ ዩ በልዎ ንጎይታ። ሃሌሉያ። ስለ መንፈስካ ቴንክ ዩ በልዎ። ቴንክ ዩ ጂሰስ። ሃሌሉያ። ስምካ ይባረኽ ኢየሱስ። ቅዱስ መንፈስ ካብዚ ቦታ ስለ ዘሎ እስኪ በልዎ። ሓንሳእ ቴንክ ዩ በልዎ እስከ። ሃሌሉያ። ብሓቂ መንፈስ የሱስ ኣብዚ ቦታ ገዚኡ ኣሎ። ሃሌሉያ። ራታካሳታካታታታታታታታ። ቴንክ ዩ መንፈስ ቅዱስ። ቴንክ ዩ መንፈስ ቅዱስ። ቴንክ ዩ መንፈስ ቅዱስ። ስምካ ይባረኽ መንፈስ የሱስ። ስምካ ይባረኽ መንፈስ የሱስ። ስምካ ይባረኽ መንፈስ የሱስ። ቴንክ ዩ መንፈስ ቅዱስ። ሃሌሉያ። ኣብ መስቀል ኮይኑ ዝተበጀወኒ ኢየሱስ፣ ኢየሱስ፣ እቲ ዘድሓነኒ ኣብ መስቀል ኮይኑ ዝተበጀወኒ። ደሪኹኒ ክዝምረሉ ይድርኸኒ ኣሎ ምሕረት ለውሃቱ። ክዝምረሉ፣ ክዝምረሉ፣ ክዝምረሉ ደሪኹኒ ንዓይ ፍቕሪ ኢየሱሰይ ክዝምረሉ ይድርኸኒ ኣሎ ምሕረት ለውሃቱ ፍቕሩ። ክዝምረሉ፣ ክዝምረሉ ፍቕሩ፣ ክዝምረሉ ፍቕሩ፣ ክዝምረሉ ፍቕሩ፣ ክዕልለሉ ፍቕሩ። ከመይ ዘይዝምር ዘይቃንየሉ፣ ከመይ ዘይስዕስዕ ዘይቆጻጸየሉ፣ ናይ ፍቕሪ ምርኮኛ ስለ ዝኾንኩ፣ ናይ ፍቕሪ ምርኮኛ ስለ ዝኾንኩ። ደሪኹኒ፣ ደሪኹኒ ንዓይ ፍቕሪ ኢየሱሰይ ክዝምረሉ ይድርኸኒ ለውሃቱ ፍቕሩ። ክዝምረሉ፣ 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 ክዝምረሉ። ኢየሱስ፣ ኢየሱስ፣ እቲ ዘድሓነኒ ኣብ መስቀል ኮይኑ ዝተበጀወ ኢየሱስ፣ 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 እቲ ዘድሓነኒ ኣብ መስቀል ኮይኑ ዝተበጀወኒ። ደሪኹኒ ንዓይ ፍቕሪ ኢየሱሰይ ክዝምረሉ ይድርኸኒ ኣሎ ምሕረት ለውሃቱ። ክዝምረሉ፣ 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 ክቃንየሉ፣ ክቃንየሉ። ንብዓተይ ደሪቕካ ኣጆኻ ትብለኒ፣ ከይደክም ከይሕለል ብኢደይ ትሕዘኒ፣ በትርኻን ምርኩስካን የጸናንዓኒ። ንስኻ ምሳይ ኢኻ እንታይ ከይጎድል፣ ነፍሰይ ትዝምረልካ መታን ስቕ ከይትብል ኢልካ፣ ብኽያተይ ሳሕቂ ለዊጥካ፣ ማእሰረይ ኩሉ ፈቲሕካ፣ ነፍሰይ ትዝምረልካ መታን ስቕ ከይትብል ኢልካ፣ ብኽያተይ ሳሕቂ ለዊጥካ፣ ማእሰረይ ኩሉ ፈቲሕካ። ከምቲ ብዝሒ ምርኮ ዝማረኸ ልበይ ብኣኻ የዕረፈ። ይሕጐስ ኣሎ። ከምቲ ብዙሕ ምርኮ ዝማረኸ ልበይ ብኣኻ ይሕጐስ ኣሎ፣ ይሕጐስ ኣሎ፣ ይሕጐስ ኣሎ፣ ብኣኻ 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 ይሕጐስ ኣሎ። ጽድቅን ፍርድን፣ ጽድቅን ፍርድን ናብ ምድሪ ምግባርካ፣ ብኡ እየ ዝሕጐስ፣ ብኡ እየ ዝፍሳህ። ብዝርአ ኣይኮነን ብንብረት ዝዓለም፣ ንሱስ ሓላፊ እዩ ነባሪ ኣይኮን። ኣብ ሰማይ ኣብ ምድሪ ዘልዮ ትምክሕተይ፣ ትምክሕተይ ንስኻ ኢኻ። ሕጐስ ከምቲ ብዙሕ ምርኮ ዝማረኸ ልበይ ብኣኻ። እስከ ዝተሓጐሰ ጣቕዒት ኣሎ፣ ይሕጐስ ኣሎ፣ ብኣኻ ይሕጐስ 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 ኣሎ። ከናይ መወዳእታ ልበይ ሓጐስ መሊኡ፣ ልበይ፣ ልበይ ሓጐስ፣ ልበይ በዚ የሱስ እዚ ልበይ ሓጐስ መሊኡ፣ ልበይ፣ ልበይ ሓጐስ መሊኡ፣ ልበይ፣ ልበይ ሓጐስ መሊኡ፣ ልበይ በዚ የሱስ እዚ ልበይ ኣሰይ፣ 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 ኣሰይ። ዘመናትን ግዜን ዘይልውጠካ ህያው ኢኻ፣ ህያው ኢኻ፣ ህያው ኢኻ የሱስ፣ ህያው ኢኻ፣ ህያው ኢኻ፣ ህያው ኢኻ። ዘመናትን ግዜን፣ ዘመናትን ግዜን ዘይልውጠካ ህያው ኢኻ፣ ህያው ኢኻ፣ ህያው ኢኻ የሱስ፣ ህያው ኢኻ፣ ህያው ኢኻ፣ ህያው ኢኻ። እስኪ ከምዚ በልዎ። ኣሰይ፣ ኣሰይ፣ ሕሪቲ መንገዲ፣ ኣሰይ፣ መሪሕካኒ ኢኻ፣ ኣሰይ፣ የሱስ ጎይታ ክብሪ፣ ኣሰይ፣ ብሓጎስ ይወጽእ፣ ኣሰይ፣ ብሰላም ይስነ፣ ኣሰይ፣ የምልኸካ ኣለኹ፣ ኣሰይ፣ ኣብ መቕደስካ ኮይነ፣ ኣሰይ፣ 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 ኣሰይ። ሃሌሉያ። ሽም እግዚኣብሔር ኣምላኽ ብሩኽ ይኹን። ኣሜን ዶ? መንፈስ የሱስ ብሩኽ ይኹን። ሃሌሉያ። እቲ ንየሱስ ካብ ምዉታት ዝተንስአ መንፈስ ሽሙ ብሩኽ ይኹን። ኣሜን። ሽሙ ብሩኽ ይኹን። ሃሌሉያ። ሎሚ እዚ መንፈስ እዚ ብርግጽ ተንኪፍና ኣሎ። ኣሜን ዶ? ብቓሉ ሓሊፉ ተንኪፍና ኣሎ። ሎሚ ርግጸኛ እየ ኣብዚ ቦታ ንሓደ ሰብ ፈውሲ ኮይኑ ኣሎ። ኣሜን። ናይ ምርዳእ ፈውሲ ኮይኑ ኣሎ ኣብዚ ቦታ። ናይ ጥዕና ፈውሲ ኮይኑ ኣሎ። ኣነ ርግጸኛ እየ ፈውሲ ኮይኑ ኣሎ። ኣሜን ዶ? ፈውሲ ኮይኑ ኣሎ። ኣሜን ዶ? መንፈስ ኣምላኽ እንድሕር መጺኡ ከይተንከፈ ስቕ ኣይብልን እዩ። ኣሜን። ሎሚ ፈውሲ ኮይንልክ ኣሎ። ሎሚ ፈውሲ ኮይንልካ ኣሎ። ኣሜን ዶ? እስኪ ዕልልታ ንእግዚኣብሔር። ሃሌሉያ። ፕሮግራም ኣብዚ ክንውድእ ኢና። ኢየሱስ ክርስቶስ ጎይታ እዩ። ገለ ሓበሬታ ኣለኒ። ረቡዕን ሓሙስን ጾምን ጸሎትን ኣሎ። ስለዚ ኩሉ ማሕበር ኣምላኽ ዝሳተፎ እዩ ማለት እዩ። ረቡዕ ኩላትና ንምጻእ፣ ሓባራዊ ጾምን ጸሎትን ኣለና። ሓሙስ ከኣ ከምቲ ኩሉ ሻዕ ንገብሮ ማለት እዩ፣ ጾምን ጸሎትን ኣገልግሎት ከኣ ኣለዎ። ኣገልግሎት ፈውሲ፣ ናይ ምንጋፍ፣ ናይ ምኽሪ፣ ናይ ሓይሊ መዓልቲ እዩ። ስለዚ ኩላትና ንምጻእ። ኣጋይሽ ሒዝና ንምጻእ፣ ጎይታ ድማ ሰናይ ነገር ክገብር እዩ። ዓርቢ ናይ ኮሌጅ ተማሃሮ ከምቲ ድሮ ዝተሓበረ ናይ መወዳእታ ክላስ ስለ ዝኾነ ኣይተብኩሩ። ጽባሕ ዓርቢ ናይ መወዳእታ ክላስ እዩ። ካልእ ኣጋይሽ እንተለኹም ከምዚ ሎማዓንቲ ትርእይዎ ዘለኹም ሰንበት ናይ ቃል፣ ናይ ኣምልኾ፣ ናይ መዝሙር ግዜ ኣሎ። ክብሪ ንእግዚኣብሔር ይኹን። ኣብ መወዳእታ መጽሓፍ መጽያ ኣላ፣ ወለዶ ጨውን ብርሃንን ትብል ማለት እዩ። ክብሪ ንእግዚኣብሔር ይኹን። ቁሩብ ፍልይ ዘብላ እዛ መጽሓፍ ናይ 90 መዓልታት ዕለታዊት እትንበብ ናይ ስድራ ቤት መጽሓፍ ትብል እያ። ስለዚ ኣብ በብመዓልቲ ነንመዓልቲ ዝኸውን ዲቮሽናል ዝኾነ ጽሑፋት ኣለዋ። ኣዝዩ ጽቡቕ ጽሑፋት ማሕበር ኣገልገልቲ ኣንቢቦም ስለ ዘሕለፍዎ፣ ስለዚ ንኹላትና ክትጠቕመና እያ። ፍልይ ዝበለ ትሕዝቶ ኣለዋ። 200 ብር ዋጋኣ። ኣብ ማዕጾ ኣገልጋሊ ኤቨን፣ ሮቤል፣ ሜሮን ኣለውኹም፣ ክትወስዱ ትኽእሉ ኢኹም። ብዝያዳ ግን ኣዝያ ጠቓሚ ዝኾነ ሓሳባት ኣብ ውሽጣ ኣለዋ። ነንመዓልቲ ዝንበብ ጽቡቕ ዝኾነ ሓሳብ ብቓል ኣምላኽ ዝተሰነየ ምግላጻት ኣለዋ። ስለዚ ኩላትና ገዚእና ንባረኸላ። ክብሪ ንእግዚኣብሔር ይኹን። የማናይ ኢድና ሓፍ ከነብል ኢና። ሃሌሉያ። እግዚኣብሔር ኣምላኽና ስለ መንፈስካን ቃልካን ንባርኸካ። ብሓቂ ንህዝብኻ ስለ ዝበጻሕካያ ኩሉ ክብሪ ንስኻ ውሰዶ። በቲ ቅዱስ ወድኻ የሱስ ክርስቶስ ኣሜን። ንሓድሕድኩም ሰላም ተባህሉ። ብሩኻት ኢኹም።